መጀመርያ ሰላም ንኹሉ ኣብዚ ሩም ተሳታፊ ዘሎ። ብኻልኣይ ከኣኒ ሓው ብርሃነ ብዙሕ ሰላምታ ንተራኻን ኣበርክቶኻን ኣብዚ ቃልሲ እዚ ኩሉ ግዜ እናተመስገነ ዝነብር እዩ። ኣገልግሎትካ ከዓ ኩሉ ግዜ ከም ዘለዎ ክቡር ምዃኑ የረጋግጽ። እቲ ርእይቶይ ትማሊ ሰምዕ ነይረ ብበዓል ሃይለ ገብሩ፣ ቅድሚ እውን ናይ መንግስቱ እውን ገለ ክፋል ሰሚዐ ነይረ። ሕጂ እውን ናትካ ሰምዕ ጸኒሐ። ብመትከል ምንም ፍልልይ ካብ ዘይሃለወ፣ እቲ ሓደ መትከልን ዕላማን ናይ EPDP ኩልኹም ተኽብርዎ ካብ ኮንኩም፣ እዚ ፍልልያት እዚ ክርከብ እንከሎ፣ ካብ ናይ ስልጣን ሕቶ ወጻኢ ካልእ ከመይ ገይሩ ክኸውን ይኽእል? ሓደ። ካልኣይ፣ ነቲ ቀደም እውን ኣብ EPDP ብሓባር ከለኹም ዝያዳ ማእከላይ መቃለሲ ነገር ጌርኩም ዝወሰድኩሞ፣ እቲ ህዝቢ ዝማእከሉ ምንቅስቓስ ዝብል ከም ውጽኢቱ እውን ምምስራት ናይ ምትእስሳር ዲሞክራሲያዊ ምንቅስቓስ ተባሂሉ ዝወጸ ክረአ እንከሎ፣ እቲ ዝተወስደ ኣክሽንስ ብክልቲኡ ሸነኻት ማለት እየ፣ ስጋብ ክንደየናይ ንዕኡ ሓጋዚ ይኸውን ኢልካ ትርኢ? ሓደ እዚ እዩ። ካልኣይ፣ ብመሰረት መትከል ናይ ህዝቢ ዝማእከሉ ምንቅስቓስ ምግባር ዝብል ርእይቶኹም ናይ ሕጂ ምስቲ ምትእስሳር ዲሞክራሲያዊ ምንቅስቓስ ተባሂሉ ቆይሙ ዘሎ ዘራኽቦን ዘፈላልዮን ነገር እንታይ እዩ? እቲ ካልኣይ ነገር ከኣኒ ኣብ ትማሊ ክግለጽ ዝጸንሐ ነገር እንተነይሩ እንታይ እዩ? ንስኻትኩም ካብቲ ቀይዲ ወይ ካብቲ መምርሒ ናይ EPDP ወጻኢ መግለጽታት ተሰሩፍ ከም ዝነበረኩም እዩ ተሓቢሩ። ሓደ ካብኡ ምናልባት ብሽም መንግስቱ ዝተባህለ ርእይትኡ ኣብ ጉዳይ ናይ ኢትዮጵያ ብዝምልከት እዩ ማለት እዩ። ስለዚስ ኣክንዲ ነቲ ፍልልይ፣ ወላ ሓንቲ ፍልልይ ኣብ መትከል የብልናን ኢና ኢልካ ዲፕሎማቲካሊ ክስታይ ትገብሮ፣ ኣትሊስት ነቲ ፍልልይ ሓደ ሳብስታንስ ብዘለዎ መገዲ እንተተገልጸ እሞ መምሃሪ ክኸውን ሓደ። ካልኣይ ነቲ ሕጂ ተበጊስኩምሉ ዘለኹም ኣገባብ ምንቅስቓስ እቲ ንህዝቢ ኢምፓወር ምግባር፣ ዓቕምታቱ ሓፍ ምባል፣ ተሳተፍኡ ከም ዝዕዝዝ ምግባር ኢልኩም መንቀሳቐሲኹም ምኽንያት ጌርኩሞ ዘለኹም ብኸመይ ኣገባብ ክኸይድ ከም ዝኽእል፣ መጨረሽኡ ኸ ኣበይ እዩ? ሕቶ ናይ ስልጣን ብዝምልከት ምስ እዚ ኣገባብ ምንቅስቓስ እዚ ብኸመይ ኢኹም ትርእይዎ? የቐንየለይ። የቐንየለይ ሓው ተስፋይ 22። ምናልባት ኣብ ኣበሃህላይ እታ መትከል ምባለይ ይዝክር እየ፣ ግን ዝኾነ ይኹን ምስ EPDP ሲ ፍልልይ ኣይነበረናን ዘስምዕ እንተ ደኣ ኢለ ኮይነ ክእርሞ መርጽ። ይቕሬታ ኸኣ። ግን እቶም ዝነበሩ ፍልልያት እኳ ደኣ ኣብ ገለገለ እዋንሲ፣ ምስቶም ዝመጹ ዝነበሩ ሕቶ ምናልባት እንተ ደኣ ካብ መጀመርታ ነርካ፣ ካብ ድሌተይ ወጻኢ ኮይኑ ዝኣትዎም ዘለኹ እዮም እንዳበልኩስ፣ ንምብርሆም ይተናኸፍ ጸኒሐ እየ። ብሕጽር ዝበለ ግን ፍልልይ እንተ ዘይህሉ ምናልባት እቲ ምፍላይ እውን ኣይምመጸን። ቅድም ኢሉ ቅድሚ እዚ ንስኻ ንዝሓተትካንስ ብዙሓት ኣሕዋት ዝጽሕፍዎ ዝነበሩ፣ ሓደ ሓው ከኣ ሓቂ ስዕር ንዘቕረቦ ሕቶ ገይረሲ እቲ ምጥርናፍ ንዝምልከት ኣመልኪተ እገልጽ ነይረ። ሓደ ካብቲ ፍልልይና ማለት ንሕና ኣብ ውሽጢ EPDP ኮይንና እውን ንኣገባብ ኣተሓሕዛና ናይዚ ህልዊ ኩነታትና ብኸመይ ክጥርነፍ እዩ እቲ ዝያዳ ኣድማዒ ዝኸውን፣ እቲ ዝተወደበን ዘይተወደበን እቲ ሳይለንት ማጆሪቲ ኮይኑ ዘሎ ህዝብና ኣብ ቃልሲ ክዋስኣሉ ዝኽእልን ንዝብል ኣልዒልና ኣብ ዝግበር ዝነበረ ክትዕ ብሸነኽና እንታይ ነይሩ? ንሕና ነቲ ዝተወደበ ሓለፋ ሂብና፣ ነቲ ዘይተወደበ ከኣ ኣናኢስና፣ ነቲ ሓደ ሓያል ነቲ ሓደ ድኹም ኢልና ቅጽላት ካይሃብና፣ ኩሉ ኤርትራዊ፣ እታ ኤርትራስ ናይ ኩልና ኤርትራውያን እትኾነሉ መንገዲ ንምርግጋጽ፣ ኣድላይነት ናይዚ ክትጠቕሶ ዘለኻ ምትእስሳር ዲሞክራሲያዊ ሓይልታት ወይ ግንባር ምትእስሳር ሓይልታት ዋላ ENDF ዝበሃል ብሓባር ዝረኣናዮ ክምስረት ሓደ ካብቲ ዝተዋሳእናሉ እዩ። ኣብ ውሽጢ ናይቲ ሰልፊ EPDP እንተ ደኣ ኮይኑ፣ ነዚ ሕጂ ንብሎ ዘለና ባይታ ኣረኣእያ እውን ንሕና እንገብሮ ምምሕዛው፣ እንገብሮ ሓድነት፣ እንገብሮ ስምምዕሲ ንድሮ ነቲ ተሳሚዕናሉ ዘለና ዘይኮነስ፣ ነቶም ዘይተሳማዕናሎም እኖ ገና ብፍርሂ ተሸቑሪርና ብስክፍታ እዚ ከይከውን ዝብል ፖለቲካዊ ሕሳባት ዘረሓቐና ዘለውን ዘጠቓለለ ክኸውን ኣሎ። ብንጹር ኣባህላ እንገብሮ ምሕዝነት፣ ሓድነት፣ ስምምዕ ምስ ውድባት ኤርትራ ወይ ምስ ተቃወምቲ ሓይልታት ኤርትራ ንሕና ስጋዕ ምውዳቕን ድሕሪ ምውዳቕን ኢልና ክንፈልዮሲ ኣይጠቕመናን እዩ። ምኽንያቱ ነታ ምውዳቕ ናይ ስርዓት ህግደፍ ናይ ኩልና ስምዕን ካብ ኮነ፣ ድሕሪ ምውዳቕ ዘሎ ዘለና ስክፍታታት ውሽጣዊ ኣጀንዳ እዩ እቲ ብሓደ ዘየስርሓና ዘሎ እሞ፣ እቲ ዝምድናታትና ኸኣ ካብዚ ዝሓለፈ 21 ተመክሮ ምሕዝነት ዶ ኪዳን ዶ እንታይ ዶ እንዳበልና ስጋዕ ዓዋሳ በፂሑ ዘሎ፣ ግን ከዓ ዘየስርሓና ፎርሙላ ከይንደግምሲ፣ ዋላ ውልቀ እውን ይኹን ኤርትራዊ እየ፣ ኣብ ኤርትራዊ ፖለቲካዊ ጉዳይ ጉዳይ እዩ፣ መሰል ኣለኒ፣ ርእይቶ ኣለኒ ዝብል ከዕግበናን ከነዕግቦን ዝኽእለና ምጥርናፍ ንህጅን ቅድሚትን ድሕሪትን ዘሎ ክኸውን እንከሎ፣ እቲ ዝምረፅን ዝሓሸን እዩ ንብል ነርና። እዚ ቅድሚ ምፍላይና እዩ። ኣብ ባይቶ ኣቕሪብናዮ፣ ተኻቲዕናሉ፣ ብድምፂ ተሳዒርና። እቲ ዝነበረ መኸተ እንታይ እዩ? ኖ፣ ኖ፣ ንሕና ቃል ብቃሉ ዋላ ኮሚኒስት ይኹን ሃይማኖታዊ ድዩ ብሄራዊ ድዩ ክንገብሮ እንኽእል ስምምዕ ስኒ ምስ ንህግደፍ ዝፃረር ዝኾነ ኩሉ ጥራሕ ስጋዕታ ምውዳቕ ስርዓት ናይ ህግደፍ እዩ ዝብል ኣረኣእያ እውን ሓደ ካብቲ ዝነበረ ፍልልይና እዩ። ንምንታይ ብፅኤ እዚ ኣብቲ ድሒርካ ሕጂ ተምፅኦ ዘለኻ ሕቶ ቅድም ከዓ ዘይበልኳስ፣ ነቶም ዝሓቱ ዝነበሩ ብፆት ከማ ምናልባት እዚታት ውድዝታት ስለ ዘይተመለሰሎም ንኸይከውን ስክፍታ ስለ ዝነበረኒ እዩ። ብዝኾነ እሱ ሓደ ካብቲ ፍልልይና እዩ። ካልእ ዋላ ሕጂ እውን ኣምፂኻዮ ሰምዕ ነይረ እየ፣ ተሳቲፈ እየ። ብማዕረ እቲ ዝነበረ ኣብ ስምዒታዊ ክውንነት ኮይነ ክዛረብን ክምልስን ከዓ ፍቃደኛ ኣይኮንኩን ስለ ዘየርብሓና እንዳበልኩ ክሰግሮ መሪፀ እየ። ሕጂ እውን ንዑ እየ ዝኣምን። ግን ኣብ ወፃኢ ጉዳይ ኣተሓዛና ብፍላይ ከዓ ጎረቤትና መንግስቲ ኢትዮጵያ ርኡይ ዝኾነ ፍልልይ እውን ነይሩና እዩ። ምናልባት ኣባል EPDP እንተ ደኣ ነርካን ኣሊኻን ሓወይ ተስፋይ፣ ፖሊሲ ናይ EPDP ከም ሰልፊ እዚ እዩ ፖሊሲና ንኣተሓዛና ነዚ ስርዓት ወይ መንግስቲ ኢትዮጵያ ኣብ ልዕሊ ጉዳይና ዝገብሮ ዘሎ ጣልቃ ምትእትታው ይኹን ንልኡላውነት ሃገርና ዝኸይድ ወስታታ ዝብል ዝበፅሐካን ከም ሰነድ ትፈልጦን ዝተዓጠቃየን ከም ዘየለ እየ ዝፈልጥ። ኣብ ውሽጢ እቲ ባይቶ እውን ድሕሪ ክንደይ ነዊሕ ምትኹታኹ ስኒ ውሳኔ ተገይሩ ይኺድ የስርሓና ኢልና ንሕና እውን ዘድመፅናሉ ስጋዕ ሕጂ ኣብ ኢድ እቲ መሪሕነት ደኣ እምበር ኣብ መሰረታት ኣይተዘርግሐን። ክዝርጋሕ ኣለዎ ኢልና ተቃሊስና ኣይከኣልናን። ኣሎ ግን እቲ ሰነድ ምሳይ ኣሎ። ምስ ኩልና እቶም ኣባላት ባይቶ ተፈይድና ዘለና ኣብ ኢድና ኣሎ። ምስ ኩሎም እቶም ኣባላት ባይቶ ኣብ ውሽጢ ዘለዉ ኣብ ኢዶም ኣሎ። ኣነ ፖሊሲ ናተይ ኣብ ጅባይ ክሓቁፍ ኣይመርፅን እየ ባህላይ እየ ነይረ። ስለዚ እንታይ ንክብል እየ፣ እንተ ተጋግየ ብመትከል ዝኾነ ይኹን ፍልልይ ኣይነበረና፣ ኣብ ኣገባብ ፍልልይ ኣይነበረና ከስምዕ ዝኽእል እንተኢለ ነይረ፣ ሶሪ፣ ከምኡ ኣይኮነን ዝብል ዘለኹ። እንታይ ደኣ ኣለ ኢለ፣ ብዙሓት ንኣሽቱ ነገራት ኣብ ውሽጢ እቲ ሰልፍን ብመዕቀኒ ናይቲ ሰልፊ ሕግታትን ክረኣዩ እንከለዉ ዘይቃድዉና ነገራት ነይሮም እዮም። ክንፈትሖም ኣይከኣልናን። መዝነታ ከነውርድ ክንብል እንከለኻ ስጋዕ ካብ ኣባልነትና ምሕካኽን ንኣባላትና ንኸይራኸቡናን ዝእውጅ ጽሑፍ እዩ ተመሊሱልና። ቅድመና ዝነበሩ ክልተ ምርጫታት እዚኦም እዮም ኢለ፣ እዚ ሕጂ ዝብሎ ዘለኹ ምንቅስቃስ ጌርካ ንህዝብኻ ቁም ነገር ምስራሕ፣ ነቲ ዝበዝሐ ናይ ንእስነት ዕድመና ዘባኸናሉ ኸዓ ኣብ ሸትኡ ንኸብጽሕ ብጽንዓት ክንቃለስ ይግብኣና ኢልና ኢና ወሲንና። ብዛዕባ እቲ ምጥርናፍ ናይ ዲሞክራሲያውያን ሓይልታት ኤርትራ ዝበልካዮ እንተኾነ፣ ኣቐዲመ ጠቕሶ ነይረ፣ ኣብ ምስርሑ፣ ኣብ ምቕራጹ፣ ኣብ ንኽራኸብ ናብዚ መልክዕ እዚ ንኽበጽሕ ስኒ ወነንቱ ንሕና ኢና፣ ተዋሳእቱ ነይርና ኢና፣ ኣካሉ ኢና። እዚ ኮይኑ ግን ካብዚ ቦታ እዚ እውን ከነልግስ ተገይሩ ጸኒሑ። ኣብኡ እንከለና ኣብ ሰልፊ፣ ሕጂ ኸዓ ካብ ሰልፊ ስለ ዘልገስናስ ካብዚ ምጥርናፍ እዚ ከማን ከነልግስ ኢና እቲ ክካየድ ዝጸንሐ ቃልስታትን ዘሎን። ኣበይ ክበጽሕ እዩ ብግምተይ ክብለኩም ኣይመርጽን። ውጽኢቱ ርኢና ሽዑ ንዛረበሉ። ምስኡ እንታይ ዝፈላለ ኣለኩም? ምስኡ ዘይትቃለሱ ካልካና። እወ፣ ኣይተጋገኻን ሓወይ ተስፋይ። ኣነ እብል ኣለኹ፣ ቅድም እውን ኢለ፣ እንተ ደኣ ነቲ ናብ ህዝቢ ዝተዘርግሐ፣ እዚ እዩ እቲ ምጥርናፍ እዚ፣ እዚ ግንባር እዚ ክሓቕፎ ዝኽእል ተባሂሉ ዝተቓልሐ፣ ተማእዚዙ ክኸይድ ብኡ ክሰርሕ ክኢሉ፣ ዕድመ እውን ኣየድልየናን። ኣካሉ ኢና፣ ምስኡ ክንቃለስ ኢና። ነቲ ንሱ ኣሚቶ ዘለውን ነቲ ንሱ ክእክቦ ዝብሎ ዘሎን ኩሉ ኤርትራዊ ብውልቀውን ደረጃ እንተኾነ ናቱ እጃም ክጻወት ይግብኦ ዝብል ንሕና እውን እዚ ንኸዶ ዘለና ምንቅስቃስ ንዑ እዩ ዘስምዕ። ወል፣ ሕጂ ኣብ ናይ ኣዋርሕ ዘይኮነስ ኣብ ናይ ሰሙናት ዕድመ ዕሸል ምንቅስቃስ ተበግሶና ንኩሉ ዘይበጻሕና፣ ምስ ኩሉ ዘይተዛተና፣ ምስ ኩሉ ዘይተላዘብና ክንክሰስ ወይ ክንሕተት ዝኽእል ኣይመስለንን። ዘተባብዕ ተስፋ ዝህብ ርኽክባትን ዝምድናታትን ኣፈናዊ መንገድታቱ ሒዙ ይኸይድ ምህላውን ግን ክሕብር እመርጽ። ሓደ ካብኦም ምስኣቶም እንተ ደኣ ክንራኸብ ኮይንና ኸዓ፣ እዚ ንሎሚ ምሸት ዘቕረብክዎ ቃል ንሱ ኢና ክንቅርበሎም። ያሬድ ዝሓሸ ምፅኦም እንተ ደኣ ኣቕሪቦምና ኸዓ ክንቅበል ዝኾነ ፀገም የብልናን ኢና። ስለዚ ነቲ ዝበልካዮ ሕቶ ምስ ቁሩብ ምምዕርራይ ካብቲ በሃላይ ነቒልካ እንተ ደኣ ኾንካ፣ እዚ ዝጠቐስኩልካ እየ ክሕብር ዝፈቱ። እቲ ስልጣን ናይ ህዝቢ ንምዕዛዝ ኣየና ኣገባብ ብኸመይ እዩ ክብጻሕ ንዝብል ግን ደጋጊመ እየ ክገልጾ ጸኒሐ። እዚ ንኽተሎ ዘለና እዩ። ህዝቢ እዚ እዩ እቲ ቁኑዕ ክብለና፣ እዚ እዩ እቲ ግጉይ ክብለና፣ እዚ ደረጃ እዚ ንኽነብጽሖም፣ በዚ ደረጃ እዚ ከዓ ብኡ መጠን ተኸባቢሩን ተሳንዩን ተዛትዩን ተላዚቡን ተጠርኒፉን ክሰርሐሉ ዝኽእል ዓውዲ መቃለሲ ፕላትፎርም እዚ እዩ ናተይ ኢሉ ዋንነት ተሰሚዕዎ ክሕለቐሉ ዝኽእል ንምብጻሕ እዩ። እቶም ንኽተሎም መንገድታት ኦል ሚንስ ጋድማዊ ክኾኑ ይኽእሉ፣ ትኹል ክኾኑ ይኽእሉ፣ ምስ ዝተወደበ፣ ምስ ዘይተወደበ፣ ምስ ሲቪክ፣ ምስ ፖለቲካ ውድባት፣ ምስ ኩሉ እገለ ጸላኢና ኢና ዘይንብል ኢና። ክንጸልእ እውን ኣይንደልን ኢና። ንምንታይ ክንጻላእ? እታ ኤርትራ ናይ ኩልና እንድያ። ስለዚ እዚ እዩ እቲ ክብሎ ዝጸናሕኩ። ወል፣ ምናልባት ኣይነበርካን ኢለ እየ እምበር፣ መብዛሕቱ ዝበልኮ እዩ፣ ድግማ እዩ ነቶም ካልኦት። ሶሪ፣ የቐንየለይ፣ ማይክ ፍሪ። ስማዕ ዘለኹ፣ ስማዕ እንተለኹ እስከ ሓደ ሓደ፣ ምናልባት ናይ ማይክሮፎን ምትዕርራይ ገይረ ቀሪበ ኣለኹ ይብል ኣነ። ስማዕ ኣለኹ? ይስማዕ ኣለኹ ንኹልና? ሕራይ፣ ሕራይ፣ ተስፋ ገብር ይስማዕ ኣለኹ። ተስፋ እውን እገብር እቲ ማይክሮፎን ከም ናይ ቅድሚ ሕጂ ኣይኮልፈንን ይኸውን። ኣቐዲመ ሰላምታ ንኹልኹም ኣባላት ኣብዚ ገዛ ዘለኹም፣ ከምኡ እውን ምስጋና ንኣለይቲ ናይ ገዛ ንወሃብቲ መግለጽን። ብምቕጻል፣ ሓው ብርሃነ ተስፋጋብር እንዳመስገንኩ ሰለስተ ሕቶታት ክሓተካ ኣፍቅደለይ። ቀዳመይቲ፣ ንስኹም እዞም ካብ ሰልፊ ዝሰሓብኩም፣ ኣባልነትኩም ዝሰሓብኩም፣ እቲ ዝለዓለ ስልጣን ዘለዎ ማእከላይ ሽማግለ ናይቲ ሰልፊ ኣብ ዓመታዊ ኣኼብኡ እንዳተቐራረበ ኣብቲ ድሮ ኢኹም ስሒብኩም። ስለምንታይ ኣብቲ ኣኼባ ጸኒሕኩም ኣብኡ እውን ተረኺብኩም ንጉዳይኩም ብሕጋውን ብዕልን ኣቕሪብኩም ናይቲ ማእከላይ ጉባኤ ኣኼባ ወይ ውጽኢት ድሕሪ ምስማዕ ክትፍለዩ ዘይመረጽኩም? ስለምንታይ ኣብኡ ክትሳተፉን ጉዳይኩም ኣብኡ ብዕሊ ክተውርዱን ዘይመረጽኩም? ሓደ። ካልኣይቲ፣ እዚ ብመልክዕ ውድብ ሰልፊ ተወዲብካ ወይ ተጠርኒፍካ ናይ ምቅላስ ስልቲ ኣዐዋቲ ፎርሙላ ኮይኑ ኣይረኸብናዮን ዝብል ሓሳብ ኣብ ኣባላት ወሪዱ፣ ምናልባት ብላዕሊ ተዘራሪብኩምሉ ትኾኑ ምስቲ መሪሕነት፣ ምስቲ መዘናኹም ማለት እዩ። ግን ኣብቲ ትኣምንዎን ሓይሊ ሰልፊ እዩ እትብልዎን ኣባል ወይ ኩሎም ኣባላት ወሪዱ ተቐባልነት ወይ እውን ተቐባልነት ንኽረክብ ወይ እውን ዘይተቐባልነት ንኽረክብሲ እንታይ ጻዕሪ ኣካይድኩም? ክሳብ ክንደይ ከ ጽዒርኩም? ምኽንያቱ ኣነ ንባዕለይ ኣባል ናይቲ ሰልፊ ኮይነ ነዚ ዘረባ እዚ፣ ነዚ ቋንቋ እዚ ሕጂ ይሰምዖ ኣለኹ። ኣነ ጥራሕ ዘይኮንኩ ከኣ ኣብዚ ኣነ ዘለኹዎ ዓዲ ወይ ሃገር ዘለዉ ኣባላት ናይቲ ሰልፊ እውን እዚ ነገር እዚ ብምልኡ ንዓናስ፣ ንብኩልናስ ጋሻ ወይ እውን ሓድሽ ነገር ኮይኑና ማለት እዩ። ስለዚ ኣይተረድኣናን ካብ መኣስ ጀሚሩ ክሳብ ክንደይ ከ ጽዒርኩምሉ? ምናልባት ተቐባልነት መረኸበ ነይሩ ይኸውን ይብል ኣነ። ምናልባት ከማን እቲ ምንጻግ ብመሪሕነት ጥራሕ ዘይኮነስ ዋላ ብምልኡ ኣባል እውን መነጸጎ። ስለዚ ክሳብ ክንደይ ጽዒርኩምሉ? እታ ሳልሰይቲ ነጥቢ ወይ ሕቶ፣ ንስኹም ካብ ሰልፊ ንክትስሕቡ ዝገደደኩም እቲ ቀንዲ ምኽንያት ክሳብ ሕጂ ንዓይ ኮነ ንሓያለይ ኣባላት ወይ ህዝቢ ኣይበርሃልናን። እቲ ካብ ሰልፊ ክትስሕቡ ዝገደደኩም ከምቲ ኣብ ጽሑፋዊ ኣዋጃትኩም ሓደ ክልተ እንዳበልኩሞ እንዳበልኩም ዝጠቐስኩሞ ኣብ ውሽጢ ሰልፊ ዘሎ ኣበራት ዝበልኩሞ ድዩ? ወላስ እዚ ድሒርኩም ኣብ ፓልቶክ ትዛረብዎ ዘለኹም ብውድብ ብሰልፊ ተጠርኒፍካ ምቅላስ ንህዝብና ኣዐዋቲ ኮነን ንተቓለስትና እውን ኣዐዋቲ ኮነን ዝብል እዩ። ስለዚ ይገራጨወና ኣሎ። ኤናይ እቲ ሓቂ፣ ኤናይ ከቲ ቀንዲ ካብ ሰልፊ ክትስሕቡ ዝገደደኩም ንጹር እንተኾነ ዝበለጸ። ምኽንያቱ ንሕና ሓቅታት ክንፈልጥ ስለ ንደሊ፣ ህዝቢ ከዓ ሓቂ ክፈልጥ ስለ ዘለዎ። ይቐንየለይ። የቐንየለይ ብልብል ብሌና። እቶም ዘቕረብካዮም ሰለስተ ሕቶታት፣ ካብ ሰልፊ ዘስሓበኩም እሞ ኸዓ ቀዳማይ ዓመት ኣኼባ እንዳተገብረ እንከሎ ወይ ናይ ባይቶስ ኣብኡ ከይቀረብኩም ነዚ ምርጫ እዚ ስለምንታይ ወሲድኩም ዝብል እዩ። እቲ ካልኣይ ውድብ ወይ ሰልፊ ተወዲብካ ኣዓዋቲ ኮይኑ ኣይረኸብናዮን ትብሉ፣ ንመሰረታት ወሪድኩም ክቕበል ወይ ክነጸግ ዘይፈተንኩም ዝብል እዩ። ካብ EPDP ክስሕቡ ዝገበረኩምሲ ስጋዕ ሕጂ ንዓይ ብሩህ የለን ይብል። ብልብል ብሌና፣ እንተዘይተጋግየ እስኻ ከም ኣባል ሰልፊ ወይ ዋና ጸሓፊ ወይ ኣቦ ወንበር ጨንፈር ወይ ኣባል ምምሕዳር ጨንፈር ምዃንካ እየ ዝፈልጥ። ኩሎም ከኣ ነይርካዮም ኢኻ። ብዛዕባ ኣብዚ ሰልፊ ዝነበረ ኩነታት ብምሉኡ ይበጽሐካ ከም ዝነበረ ይፈልጥ እየ። ሓንቲ መዓልቲ እውን ካባኻ ኣይተሓዘለይ፣ ንዓኻ ጥራሕ ኣይኮንኩን፣ ንዓኻ ዝመስሉ ኩሎም ክሓትት እንከለኹ ወይ ክንሓትት እንከለና፣ ስጋዕ መዓስ፣ ንምንታይ ቃልኩም ዘይተኽብሩ ዝብል መጺኡ ከም ዘይፈልጥ ጽቡቕ ገይረ የረጋግጸ። ክኣትዎ ኣይደልን። ኣብ ሓደ ዝተወሰነ እዋን ግን ዓገብ ዘይንብል፣ ሕማምና ንፈውስ ተባሂሉ ኣብ ዝተሰደ ጽሑፍ፣ ነቲ ኩሉ ናይቲ ሰልፊ ጸገም ባዕሉ እቲ መሪሕነት ዘይበሎ፣ ዘይናቱን ዘይመልክዑን ብትሕቲ ሃገራዊ ዝኾነ መግለጽን እውን ከም ዝተገልጸ ሕልናኻ ጽቡቕ ገይሩ ከም ዝዝክሮ ይፈልጥ እየ፣ ትፈልጥ ኢኻ። እዚ ብማለት እንታይ እየ ክብለካ ዝደሊ? ኣነ ሕጂ እውን ድሒርካ መጺኻ ኮይኑ ይስምዓኒ ኣሎ እምበር፣ ብዛዕባ ሰልፊ ዲሞክራሲ ህዝቢ ኤርትራ ዛዕባ ጌርና ናትና ቴማ ኮይኑ፣ እዚ እባ እቲ እባ ከምዚ ገይሮም እዚ ፈጢሮም እንዳበልና ክንከይድ በጃኹም ኣይጠቕመናን እዩ። እስኻ ሓው መድሃኔ ንዓይ በለኒ፣ እዚ ተቕርቦ ዘለኻ ርእይቶ ኣይቅቡልን እዩ። ቅቡል ዝኾነ ርእየኒ ክዓግብ ድሉው እየ። እንተዘየሎ ግን ደጋጊመ ኣነ EPDP ይብል ኣለኹ፣ ፍልልያት ነይሩና። ብመሰረት ሕግን ኣሰራርሓን ኣብ ውሽጢ እቲ ሰልፊ ንዝነበሩ ፍልልያት በቲ ናይቲ ሰልፊ ቅጥዕን ሕግን እዚ ክኸውን ኣለዎ እንተኢልና ብጌጋ ወይ ብቕኑዕ፣ እዚ ክኸውን የብሉን ዝብሉ እንተነይሮም ብጌጋ ወይ ብቕኑዕ ኣኽቲሙ ተዛዚሙ። ንሕና ስጋዕ እውን ኢለኩም ግምታዊ ኣሃዝ እንተሂበኩም ስኒ ከጋግየኩም ስለ ዝኽእል ጽቡቕ ኣይኮነን። ኩሎም እቶም ዝለዓሉ ዝነበሩ ችግራት ፈቲሕና እንተንነብር ችግር ናይ EPDP ጥራሕ ኢና ንፈትሕ ነርና። ችግር ናይ ህዝቢ ኤርትራ ግን ኣይተንከፍናዮን። እቲ ኣባይን ከማይ ዝኣመሰሉን እዚ ኩነታት ከኣ ፍታሕ ዘድልዮ ሃገርነት ህላዊኡ ክረጋገጽ ከም ቀዳማይ ዕማም ዝግብኦ ንሃገርነት ዋሕሱ ሓድነትን ምጥርናፍን ህዝቢ እዩ ዝብል ዝረኣናዮን ዝጸመትናዮን ከኣ ድሕሪ እቲ ኩሉ ውረድ ደይብ እዚ ዝወሰድናዮ ምርጫ ኮይኑ። ዋላ ብመዐቀኒ ናይ ፕሮግራም ሰልፊ ዲሞክራሲ ህዝቢ ኤርትራ ብዙሕ እንድዩ ዝበሃል፣ ግን ብቅዋም ናይ ሰልፊ ዲሞክራሲ ህዝቢ ኤርትራ ኣነ ኣባል ኮይነ ክቕጽል ብነጻ ናተይ ወለንታን ድሌትን ጥራይ እዩ። ካብ ሰልፊ ዲሞክራሲ ህዝቢ ኤርትራ ክወጽእ ከኣ ብነጻ ናተይ ድሌት ዝውሰን እዩ። ቅዋም ናይ ሰልፊ ዲሞክራሲ ኤርትራ ነዚ ክፉት ዝኾነ፣ ቅሉዕ ዝኾነ፣ ኣነ ከኣ ኣብ ምቕራጹ ዝተዋሳእኩሉን ወይ እዞም ንሕና ተፈሊኹም ንበሃል ዘለና ከኣ ብዝለዓለ ኣይብልን፣ ማዕረቶም ኩሎም ንዕኡ ክቕረጽ ዝተቓለሱ ዝተቓለስኩ እየ። ብዛዕባ ናብ ባይቶ ኣኼባ ምእታውን ዘይምእታውን ኣነ ብዙሕ ንበልኩ፣ ግን ክጠቕመና ኣይክእልን እዩ እብለኩም ኣለኹ። ካብኡ ሓሊፈ ከኣ ባይቶ ኣቲና ንበል እቲ ችግር እንተ ንፈትሕ ስኒ ኣሃዝ ከይሂበኩም ከይጋጊለ እምበር ምናልባት ኣብ ጉዕዞ እቲ ችግር ኢፒዲፒ እምበር እቲ ችግር ናይ ህዝቢ ኤርትራ ብማንካ እውን ዘየልዓልናሉ ዘለና ስጋዕ ዘይፈታሕና ዓመት፣ 2 ዓመት፣ 6 ወርሒ፣ 3 ወርሒ ኣደኖ እቲ ክውሰድ ዝኽእል ቅኑዕ ምርጫ ሲ እዚ እዩ። ምክንያቱ ብሓደ ጸቢብ መንገዲ ንሃገርን ህዝብን ሓደጋታት ኣብ ዝሳጥሐሉ እዋን ብናቱ ፕሮግራም ብናቱ ራእይ ንበይኑ ፍታሕ ክመጽእ ኣይክእልን እዩ። ስለዚ ብልብል ብሊና ተረዲእኻኒ ክትከውን ተስፋ ገብር። ንሕቶታት ከኣነ ብኸምዚ ክሓልፉ እየ ዝመርጽ። ካብዚ ንላዕሊ ከዓ ብዙሕ እንተዘይተፀቐጥና ናብቲ ኢፒዲፒ፣ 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 ኢፒዲፒ ዝብል ደጊመ ሕጂ እውን ክሕብር ወይ ክፅውዕ ይመርፅ። የቐኒየለይ። ማይክ ፍሪ። ሓው ጀኮር ኢሉ ነይሩ። ኣብቲ ቅድም እቶም ናዲምናት ኩሎም ደኺሞም ኣለዉ ምስቲ ዝሓድሩን ዝውዕልዎን። ስለዚ ኣእዳውኩም ዝሓትኩም ማይክ ወሲድኩም ማይ ገዲፈ ኣለኹ ክሕብር ይፈቱ። ክትቅፅሉ ትኽእሉ ኢኹም። ኦኬ፣ ቀኒልና። ኦኬ፣ እስከ ብለስ ኣብታ ትመስርዕ እታ ብገመድ ወሰሲዕና ክነደይበኩም ዓቐብ ኮይኑ ድዩ? ዎ ብለስ ኣለኻ ዶ? ሓደ ሓደ እስከ። ዎ ብለስ የለን ድዩ? ተስፋ ስላሴ፣ ዎ ተስፋ ኣለኻ ዶ? ኤልያስ። ኦኬ፣ በል እስከ ዘለዉ ሰዳ። ካልኣይ ግዜ ምለስ ኣለኹ። ብርሃነ፣ thank you anyway። እቲ ኣብ ኣረዳድኣኹም ኣብ እቲ ናይ ፓርቲ ፕሮግራም ናይ ርእይቶ ፍልልይ ከም ዘሎ ምርኣይ ብጣዕሚ ጽቡቕ እዩ። ኣትሊስት ክላሪቲ ናይ ፍልልያትኩም ሪፍሌክት ክገብር ክኢለ ኣለኹ ማለት እዩ። በስ ሓንቲ ነገር ኣላ ኣነ ክሊርሊ ክርዳእ ዝደሊ ዘለኹ። ብሪፈረንስ ናይ እዚ መትከል ህዝቢ ዝማእከሉ ምንቅስቃስ መሰረት ብምግባር ኣብ መንጎ እዚ ሕጂ ክትገብርዎ ሓሲብኩም ዘለኹምን ኣብ መንጎ እታ ተመስሪታ ዘላ ምትእስሳር ዲሞክራሲያዊ ሓይልታት እትብል ዘሎ ፍልልይን ወይም ድማ ክልቲኡ ሓደ ኣይደንቲካል እዩ፣ ፍልልይ የብሉን እዩ ዝብል፣ I think፣ ርድኢትኩም። ሕጂ እንተ ደኣኒ ሓደ እዩ፣ ክልቲኡ ዘፈላለዩ የለን እንተ ደኣ ኮይኑ፣ እቲ ህዝቢ ዝማእከሉ ዝብል ፍልስፍናዊ ርድኢት ናትኩም ከመይ እዩ? ይቐንየለይ። ኦኬ፣ ታንክ ዩ ተስፋይ 22። ሓውና ኣርኣያ ሒዝዋ ነይሩ፣ ማይክ ኣብያት ኣምስልኒ ስለ ዝወረደ ናብታ ዝሓተትካ ክምለስ። ግን ምናልባት ጽቡቕ ሒዘካ ንኽህሉ ከረጋግጽሲ፣ ምስቲ ኢፒዲፒ እውን ዝሓወሰ ኤርትራዊ ዲሞክራሲያዊ ምጥርናፍ ግንባር ሓይልታት ድዩ ገለ ዝበሃል፣ ንዕኡ ትዛረብ ከም ዘለኻ እሞ ምስኡ ዘለና ዘቀራርበናን ዘረሓቐናን ሲ እንታይ እዩ? ከምዚኣ እታ ሕቶኻ ሓደ ሓደ ሃበኒ። ተተጋግየ ክወርድ ማይክ ውሰዳ። ታንክ ዩ ተስፋይ። ኣነ ይብል ኣለኹ፣ እዚ ምትእኽኻብ እዚ፣ ከመይ ኣይተረዳኻንን? እዚ ምትእኽኻብ እዚ እቲ ንህዝቢ ብወግዒ ዝኣወጆን ክኾኖ ዘለዎን ሸውዓተ ነጥብታት ዝሓዘለ ክጥርነፍ ዘለዎ ኣካል እውን ኩሉ ኤርትራዊ ብዘየገድስ ናቱ ፖለቲካዊ ድሕረ ግንባር ይኹን ጾታ ወይ ሃይማኖት ወይ ካልእ ነገራት ክሳተፎ ዝኽእል ምዃኑ ገይረ እየ ዝፈልጥ። እሱ ኸዓ እቲ ቁኑዕ እዩ። ምኽንያቱ ኸዓ ኢለ ኤርትራ ዝተፈላለየ ብሄራት፣ ዝተፈላለየ ሃይማኖታት፣ ዝተፈላለየ ፖለቲካዊ ሰልፍታት፣ ዝተፈላለየ ኣረኣእያ ዝሓዘት ሃገር እያ። እዛ ኤርትራ ንብላ ዘለና ኸዓ ናይ ኩሎም እያ። ናይ ኩሎም እንተ ደኣ ኮይኑ ኸዓ ብኩሎም ጥራሓ ህያው ትኸውንን ትህነፅን ትቕረፅን። ማዕረ ዋንነት ዝስምዖም ሓደ ኣብ ልዕሊ እቲ ሓደ ልዕልነት ወይ ሓለፋ ዘይብሉ ምስ ትኸውን ጥራሕ እያ። እዚ ሕጂ ዘለናዮ ህሞት ከዓ እዞም ኣምራት፣ እዞም ኩነታት እዚኣቶም ጽባሕ ንኸይመጹ ካብ ፍርህን ዘለዎም ስክፍታትን ነቒሉ ናብ ሓደ ከምጻናን ክጥርንፈናን ዝኽእል ናይ ቃልሲ፣ ናይ መቃለሲ ዓውዲ ስጋዕ ምርጋጽ እውን ዓንቀፍትና ዝጸንሑ እዮም። እቲ ምጥርናፍ እቲ ከምዚኦም ዝመሰሉ ዘልገሰ ንኹሎም ብነጻ ድሌቶም ክኣትዉ ዝኽእሉ ከዋሲ እዩ ተመስሪቱ። ኣነ ጽሑፍ እየ ዝብለካ ዘለኹ። ብተግባር ነዚ እንታይ ኣስተዋጽኦ ገይሩ ዝፈልጦ ስለ ዘይብለይ ኣብኡ ክኣቱ ኣይመርጽን። ተወሓደ ግን ዓበይቲ ነገራት እዚኦም፣ እዚኦም፣ እዚኦም ገይሩ እዚ ኣረጋጊጹ ክብለካ ዝኽእል ስኒ ኣሎ ዝብል እምነት የብለይን። እቲ ድኽመት ኩሉ እቲ ኣብኡ ዝሳተፍ ብማዕረ ዝሕተተሉ እዩ። እቲ ጽቡቕ እውን ከምኡ። ስለዚ እንተወሓደ በቲ ጽሑፉን በቲ ንሱ ንዚ እየ ጠጠው ኢለ ዘለኹ ኢሉ ዝኣወጆን ኣነ ዝፈልጦ እንተ ደኣ ኮይኑ ኣነ ዝፈላሊ ይብልናን። ንሕና እውን ንብል ኣለና፣ እዛ ኤርትራ ሲ ናይ ኩልና ኤርትራውያን እሞኒ ብኩሎም ደቂ ሃገር ክትህነጽ፣ ክትሕብሐብ፣ ክከላኸሉላ ክበቕዑ፣ ዋንነት ክስምዖም፣ ናትና ዝብልዎ ንጽባሕ ዝኸውን መሰጋገሪ ግዝያዊ ጠርናፊ ኣካቢ ቻርተር እውን ስጋዕ ምቋም ዝበጽሕ ክኽየድ እዚ ቅኑዕ ኣገባብ ኣቃልሳ እዩ። ካብ ኣነ ናተይ ይጽብቕ ዝዓይነቱ ክንወጽእ ኣለና ይብል ስለ ዘለዉ። ስለዚ ብመሰረት እቲ ጽሑፍ እንተኾይኑ ብሕጽር ዝበለ ኣይንፈላለን፣ ዘፈላሊ ኸዓ የብልናን፣ ዘቀራርብ ዘለናን እንኣምነሉ ነጥብታት ዝሓቆፎን ስጋዕ ዝኾነ ስኒ እንታይ እሞ ክብለካ? ብኸምኣ እንተ ደኣ ቀጺሉን ኣብ ተግባር ጽባሕ እንተ ደኣ ንሕና ምስኦም እንገብሮ ምርኻብ፣ ምልዛብ፣ እዚ ዝቆምሉ ናትና እዩ ኢልና ብሓባር ክንከደሉ ክኢልና ስኒ ሓደ ኣካል ኮይንና እውን ክንሰርሐሉ ዘይንኽእል ስኒ ፍጹም ኣሎ ኣይብልን እየ ኣነ። እንወይ ድግማ እዩ እንተ ሒዝካኒ ኣለኻ ግን፣ ክሊር ገይረልካ ክኸውን ከዓ ተስፋ እገብር። የቐንየለይ። ማይክ ፍሪ። ኦኬ፣ ብሌዘርስ ኣለኻ ዲኻ? ደኣ እንታይ ደጉኻ ሕልፈሉ ኣለካ ነይረ። ብርሃነ እስከ ሓደ ሓደ መድሃኒት ትሰምዓኒ እንተለኻ። ኦኬ፣ ናይ ተስፋይ ሕቶ ንዓይ ከም ተረድአትኒ ምእንቲ ክሪል ክብረልካ። እቲ ዘሎ ምንቅስቃስ ምሩጻት ሰባት ብላዕሊ ተመሪጾም መጺኦም ዝጀመርዎ ምንቅስቃስ እዩ። እዚ ንሕና ሕጂ ክንገብሮ ኢና ዝበሃል ዘሎ ምንቅስቃስ ከዓኒ ካብ ናይ ህዝቢ ብታሕቲ ጀሚሩ ንላዕሊ ዝኸይድ እዩ። ሕጂ እዚ ክልተ እዚ ኣብ ኣሰራርሓ መትከላዊ ፍልልይ ኣለዎ። ነዚ ብኸመይ ትርእዮ እያ? ከም ኣደ ሓቀይ ተስፋይ ታሕቶ ካሳ እያ መስለኒ። ከም ኣደ ተረዲኣትኒ፣ ተረዲኣትኒ ጽቡቕ ኣብሪሀያ ዘለኹ። ተስፋይ ኣለኻ ዶ? ስለዚ ነዚኣስ ብኸመይ ብሓንሳብ ክሰርሓ ክእላ እያ ትብል? ካብ ታሕቲ ንላዕልን ብላዕሊ ዝመፀን እወ፣ እሞ እቲ ፍልልዩ እሱ እዩ። እሳ እያ መስለኒ። ተስፋይ ኣለኻ እንተኾንካ እስከ ሓደ ሓደ በል። ኣይተ ከምኣ ተረዲኣትኒ ንዓይ ኣላ ትሕቶ። እቲኣ ሓንቲ ብላዕሊ እወ፣ እሳ እያ። እሞ እሳ እያ ርኢኻ። ከምኣ እያ ኣብሪሄልካ ኣለኹ ብርሃነ ነዚኣ። ኦኬ። ወል፣ እሱ እውን እንተኾነ ብመንፅር ናይቲ ዕድመ ኣነ ክዛረብ ፀኒሐ እሞ ከምኡ ስለ ዘይተረዳእኳ እምበር፣ ኣነ በቲ ንሱ ኣብ ፅሑፍ ዘስፈሮን ናብ ህዝቢ ከዓ ብወግዒ ዘፍለጦን ናቱ መለለይ ፍልልይ ከም ዘይብልና እየ ዝፈልጥ። ብዛዕባ መነመን እዮም ኣብኡ ዘለዉ፣ ብኸመይ እዮም መፂኦም ንዝብል እንተ ደኣ ኮይኑ፣ ዝኾነ ይኹን ዝምስረት ነገር ብመሰረቱ እቶም መስረቱ ክህልውዎ ፅቡቅ እዩ። ማለት እቶም መስረቱ እዮም ተሓተትነት ዝህልዎም። ስለዚ ኣብቲ ምምስራት ዝነበሩ ሕጂ ሎሚ ብዙሓት ዘየለዉ ዝፈልጦም ኣለዉ። ኣብቲ ምምስራት ዝነበሩ ግን ከዓ ዘይተዋስእሉ ተቐይሮም ነቲ ቦታ ዝሓዙ እውን ኣለዉ። ብዝኾነ ግን እቲ ግንባር ብእውጅ ፈሪሰ ኣይበለን፣ ከም ዘሎ እዩ ዝፍለጥ። ዋላ እኳ ንህልውንኡ ዘረጋግፆ እዚ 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 ኢልካ ዝግለፅ ኣሎ። ስለዚ ብዘይካ በቲ ንሱ ኣነ ነዚ ጠጠው ኢለ እየ ዝብል ዘሎ ክገልፀልካ፣ ብባእታታቱ ኣትየ ክዛረብ ፅቡቅ ኣይመስለንን። ለባም ከዓ ገይረ ኣይርእዮን። እንታይ ክጠቕመና? ኣነ ሰባት ኣይኮነን መዐቀነይ። መዐቀነይ እቲ ተባሂሉ ዘሎን ብወግዒ ንህዝቢ ዝተገልፀን ብተግባር ይውዕል ዘሎ ኣይኮነን። ጥራሕ ኣብ ፅሑፍ ስለ ዝሰፈረ እውን ኣይኮነን። ካብኡ ነቒለ ከዓ እቲ ኣብ ተግባር ነቲ ፅሑፍ ቸክ ዝገብር ክድህሰስ ዝኽእል እንተወሓደ ኣነ ዝፈልጦ የብለይን። ሰሲኑ፣ ማዕቢሉ፣ ውድባት፣ ሰልፍታት፣ ባእታታት እዚኦም ፀንቢረ ኢሉ ናቱ ናይ ምስሳንን ናይ ምስፋሕን እንተኣሽሙ ዘርእየኒ ነገር ኣይፈልጥን እየ። እቶም ኣብኡ ዘለዉ ባእታታት ግን ኣመፃፅኦም ከምዚ እዩ፣ ቅኑዕ እዩ፣ ግጉይ እዩ ክብል ኣነ ቅኑዕ ገይረ ኣይርእዮን። ጥራሕ እቲ ንዓና ነቲ ንሱ ዝቆመሉስ የቕረበና ዶ የረሓቐና እንተልካ፣ በቶም ኣብ ፅሑፉ ሰፊሮም ዘለዉ ዘቀራርበና እምበር ዝፈላልየና ከም ዘየለ እየ ዝፈልጥ። ኣይ ቲንክ ንሳ እያ እታ ቅንዕቲ። እቲ ሕቶ ናይ ተግባር ግን ባዕልኻ ምዘኖ፣ ባዕልኻ ገምግሞ፣ ኩሉ ሰብ ከዓ ናቱ ተኣሽሙ ክገብረሉ እዩ ፅቡቅ። ኣብ ሰባት ኣቲና እንተዘይተዛረብና ሓይሽ። ስለዚ የቐንየለይ፣ ማይክ ፍሪ፣ ሶሪ። ኦኬ፣ ሰብ መስርዕ፣ ሰብ መስርዕ። እታ መስርዕኩም ኣይ ብለስ ኣለኻ ዶ? ተዘየለኻ ሕጂ ከውርደካ እየ። ዋ በዓል በለስ ኣለኻ ዶ? ኦኬ፣ ማይክ ኣድሚን ይብል ኣሎ፣ እስከ ንዓድጎ። ያ፣ የቐንየለይ ጆኬር። ካብ ላዕሊ ንታሕቲ ኩልኻትኩም ክቡራት ኣሕዋት፣ ሕጂ እቲ ቁም ነገርሲ ኣብቲ ሰልፊ EPDP ንምንታይ ተፈላልዩ ዝብል እዩ እቲ ሕቶ። እቲ ሕቶ ኢንስቲቱሽን፣ እቲ ሕቶ፣ ሕቶ ትካላውነት እዩ። ኣነ ኣይትሓዙለይ፣ ብዝኾነ ይኹን መለክዒ ኣባይ ዝወረደ ነገር የለን። ከም ሰብ ከም ዝፈልጦ ማለት እዩ። ሕጂ ክልተ ነገር እዩ። ክትዕወት ትኽእል ኢኻ ኣብቲ ሰልፊ፣ እንተ ደኣ ትኽእል ኮንካ ኸዓ ድምፂ ህበካ። እዚኣ እታ ኣሰራርሓ። ወል፣ ሕጂ እንታይ ዝብል፣ ኩላህና ንምዕዋት ኢና ንቃለስ ዘለና መስለኒ። ኣነ ከም ሰልፊ EPDP ነቲ ናተይ ዕላማ ክዕውት እየ ዝቃለስ። ዝኾነ ይኹን ድማ መሰል ኣለዎ። ዝሕባእ ነገር የለን። ሕጂ ኣነ እታ ዝሓታ ዘለኹ ንምንታይ እዩ ተሓቢኡ? ሕጂ እቲ ናተይ ርእይቶ ማለት እዩ፣ እንተ ደኣ በዚ ኣገባብ ኢና ንቃለስ ወይ በዚ ኢና ንቃለስ ዝበሃል ነገር ስትራቴጂካዊ ዝኾነ ለውጢ ከነምጽእ ኢና ዝበሃል እንተ ደኣ ኮይኑ፣ ንምንታይ ኣብ መሰረታ ይወርድ? እዚ ኣይወረደን። እዚኣሲ ኣይወረደትን። ከም ሰልፊ ኣባል ማለተይ ኣብ መሰረታት ከም ዘለኹ እዚኣ ኣይፈልጣን እየ። ሕጂ ካብቲ ዝለዓለ መሪሕነት ማለት እዩ፣ ከምዚ ዓይነት ነገር ክወርድ ከሎ፣ ሓደ ነገር እንታይ እየ ዝብል መስለኩም? ኣነ ከም ኣባል EPDP ነቲ ዕላማታት እየ ዝቃለስ። ናይ ሰባት ኣይኮነን፣ ናይ ገለ ኣይኮነን። ግን እዚ ነገር እዚ ኣይወረደን። ኣብቲ መሰረታት ወሪዱ ነይሩ ተዝኸውን ምተኻታዕናሉ እሞኒ መፍትሒ ምገበርና ነርና። ሕጂ ግን እንታይ እዩ? The fish stinks at the head, whatsoever it is. ኣነ እዚኣ እየ ዝብላ። እቲ ዝብል ዘሎ ሕጂ ኣይወረደን። ኣብቲ ንሕናሲ እንታይ እዩ እቲ ፕሮግራም ከወርደልካ ኣለዎ። እዚ ለና ኣረኣእያ፣ እዚ ለና፣ እዚ እዩ ክሳይ ክብል ኣለዎ፣ ኖ? ሕጂ ሲ ሃንደበት ይኾነካ ማለት እዩ። ሃንደበትነት እዩ ዝበሃል እዚ። ኣብ መጨረሻ መፍትሒ ኣሎ። ኩላህና ጨንፈራት፣ ኩላህና መሰረታት ነፂግና ኢና። ምክንያቱ ግቡእ ክወርድ ኣለዎ። እዚ እዩ ከዓ እቲ ሽግር። ሓደ ተፈንጭሉ፣ ሓደ ከምዚ ገይሩ፣ ሓደ ንሕና ንመሪሕነት ኣይኮናን ንቃለስ። ኖባዲ፣ ዝኾነ ይኹን ሰብ ንዓይ ክውነነኒ ኣይክእልን እዩ። እንታይ ኮይኑ እሞ? ሰላም ኣለኹ፣ ነቲ ሰልፈይ ይሕግዝ ኣለኹ ብዝኾነ ይኹን መገዲ። እዚ ግን ጉጅላዊ ኣሰራርሓ እዩ ነይሩ። ያ፣ ጉጅላዊ ኣሰራርሓ ነይሩ። ብውሽጢ ውሽጢ ኣብቲ ሰልፊ ናትካ። እዚ ኢኻ እቲ ዘሕዝን። ከም ናተይ ርእይቶ ግን ኣብቲ ሰልፊ ኣለኹ፣ ንቃለስ ኣለና፣ ብሓባር ንቃለስ። That's it። የቐንየለይ። ብዝኾነ ይኹን ነገር ግን እንታይ እዩ ዝበሃል መስለኩም? የሕዝነካ። ብኣይ የሕዝነኒ። እቃለስ ኣለኹ፣ እቃለስ እየ። ኣብ ከምኡ ዓይነት ናይ ሰባት ይኹን ናይ ገለ ይኹን ናይ ገለ ይኹን ኣይግድሰንን እዩ። ክንቃለስ ኢና፣ ክንዕወት ኢና፣ እዚኣ ጥራሕ ክብል። ኤኒወይ፣ ዝኾነ ይኹን ኩሉ ሓቂ መስል፣ እቲ ሓቂ ግን ክረአ እዩ። እዚኣ ጥራሕ ክብል የቐንየለይ። ማይክ ፍሪ። ዌል፣ ሓው ኣርኣያ 001፣ ንስለቲ ስምዒትካ ከም ዘለዎ ምግላጽካ የቐንየለይ። እቲ ጽቡቕ ከኣ ወዲ ሰብ ስምዒቱ ክብል እንከሎ እዩ። ስለዚ ከም ኣባል ሰልፊ ዲሞክራሲ ህዝቢ ኤርትራ ኣነ ነቲ ናተይ ዕላማ ክዕውት ክቃለስ እየ ኢልካኒ። ብጣዕሚ የኽብረካ። ጽቡቕ ኣለኻ። ኣነ እውን ስጋዕቲ እዚ ህጂ ዝብሎ ዘለኹ ዘይበጻሕኹ ምሳኻ ብመንገዲ ዕላማ ናይ ሰልፊ ዲሞክራሲ ህዝቢ ኤርትራ ኣዓዊተስ ንባህግን ድሌታትን ትጽቢታትን ናይ ህዝበይ ክምልስ ኢለ ንዕኡ ንኽዕውት ሰብ ኣብኡ ክዓስል ናባና ክጥርነፍ ንሕና ጥራሕ ክንሕዞ ክቃለስ ጸኒሐ እየ። ተዘይተጋግየ ኣባል እየ ስጋዕ ዝበልካ ከኣ ኣብቲ ዝለዓለ ቦታ ኮይነ። እሱ እየ ከኣ ስለ ዝኾነ እዚ ዝገለጽካዮ ንስኻ ጥራሕ ኣይኮንካን። ንሱ እዩ እቲ ዓለምና ዝሰማማዓሉ ቋንቋ እውን። ሓደ ፖለቲካዊ ሰልፊ ናቱ ፕሮግራም ናቱ ዕላማ ክዕውት ክቃለስ ባህርያውን ውሁብን እዩ። ኣብ መሰረታት ስለምንታይ ወረደ ንዝብል እንተወሓደ ኣርባዕተ ግዜ ደጋጊመዮ። ምናልባት ደንጉኻ እንተኾንካ ሶሪ፣ ህጂ ከድክመካ ኣይደለኹን ኣይደልን እየ። ግን ሃንደበት እዩ ስጉምትኹም ንዝብል ንሕናስ ሃንደበት ስጉምቲ ወሲድና። ሓው ኣርኣያ ንስኻ ዓወት ናይ ሰልፊ እዚ ከተረጋግጽ ትቃለስ ካብ ሃለኻ ነቲ ንሕና ናይ መወዳእታ ሃንደበታዊ ስጉምቲ ቅድሚ ምውሳድናስ እነቕርቦ ዝነበርና ኣውያት ኦፊሻሊ ከኣ ብኣቦ ወንበር፣ ብባይቶ፣ ብፈጻሚ ሽማግለ ብዛዕባ ኣብ ሰልፊ ዲሞክራሲ ህዝቢ ኤርትራ ዝነበረ ችግር ናባኻ እውን ዝወርድ ዝነበረ ጽሑፋትን ትፈልጦን ስኒ እዚ ነይ ከይመጽእ ክትከላኸል እታ ቀዳመይቲ ምዕዋት ናይ EPDP ሓጋዚት ነጥቢ ነይራ። ክንደየናይ ነዚ ብቑዕ ዝኾነ ምስክርነት ዘለዎ ተዋሲእኻሉ ነብስኻ ኢኻ ትሓትት እምበር ኣነ ክምልስ ኣይክእልን እየ ኣክንድኻ። ጉጅላዊ ኣሰራርሓ ነይሩ ኢልካዮ፣ እዚ እውን ስምዒትካ እዩ። ኣይበኣሰካን ኣይጸልአካን። ምክንያቱ ኣቐዲመ ሲብል ጸኒሐ ስኒ ብዙሕ ከጋጥመና ዝኽእል ብድሆታት ከም ዘሎ እርዳእ እየ። ይእመን ከኣ ኣለኹ እኮ ኣነ። ኣነ ንባዕለይ ወይ ንሕና ምስ ብጾተይ እዞም ብሓባር ሓደ ራዳር ሒዝና ተራዲናስ እዚ እቲ ቅኑዕ ምርጫ ዝብል ዝበጻሕናሲ ኣባላት ናይ ሰልፊ ዲሞክራሲ ህዝቢ ኤርትራ ኢና። እቲ ጸገም ብደረጃ ኣባላት ባይቶ ተኾንኩም ወይ ብደረጃ ፈጻሚ ሽማግለ እውን ቅድሚ ጉባኤ ጀሚርኩም ተተሓሒዙ ዝመጸ ምዃኑ ትፈልጥ ክትከውን ተስፋ ገብር። ሕጂ እውን ገለ ኣሕዋት ኣብዚ ገዛ ሓቲቶምንስ ካብ ዝነበሩ ገለ ነገራሲ ወስ ምባል ሕማቕ ኣይኮነን ኢለ ከብርህ ወይ ክጠቒሰ ነይረ። እንተ ተኸታቲልካኒ እቶም ዝጠቐስኮም ፍልልያት ንጉጅላውነት ዝሕብሩ ይኮኑን። ኣነ ንህዝበይ ንሃገረይ፣ ኣነ ምስ ህዝበይ ምስ ሃገረይ ንዕኡ ውሑስ ንክገብር ክከላኸል እየ ምባል ወንጀል ኣይኮነን። እስኻ ብፍላይ ብዛዕባና ብዛዕባ ነዚ ስለ ዝተባሃለ እንታይ ይበሃል ነይሩ ከዓ ፅቡቅ ጌርካ ከም ትፈልጥን መዓልታት ካብ መዓልታት ኣብ ዝርዝር ክኣቱ ይደልን ከዓ ክፍታሕ ኣለዎ፣ መንገዲ ክሕዝ ኣለዎ ዝብል ርእይቶ ከም ዝነበረካን ከዓ ይዝከረኒ እዩ። ስለዚ ሶሪ ነቲ ገለጻኻ፣ ግን ከም ዘይስምዓኒ ሕብረካ፣ ቂም ከም ዘይሕዝ እፈልጥ። ከምኡ ይኮነን መበገሰይ። ጉጅላዊ እንተልካኒ፣ ምናልባት ጽባሕ እቲ ኣነ ካባይ ኮንኩን ኢለ ደሪቐ ዝምክተካሲ፣ እቲ ተግባር ክምልሶ ይኽእል እዩ። ተቓሊስና ኢና ከዓ ከነረጋግጾ ንብል ዘለና እምበር፣ ብዙሕ ንዝበሃልስ ብዙሕ ንብሎ ዘለና ክንሱስ ክንብልሲ ጥቕሚ ዘይብሉ ኢና ንርእዮ ክብል ከዓ ደጋጊመ ክገልጾ ጸኒሐ እየ። የቐንየለይ ዳዊት። ማይክ ፍሪ። ይቕረታ፣ እንደገና ሳልሳይ ግዜ ይመጽእ ኣለኹ። ኣቐዲመ ግን ንሓው ብርሃነ ንትህቦ ዘለኻ መልስን ልዙብነቱን ብጣዕሚ እየ ዘመስግን። ዝጽበዮ ብምዃኑ ከዓ ብጣዕሚ ሕጉስ እየ። ግን ኣነ ሓደ ነገር ርእይቶይ ክህብ ኣብ መጨረሻ ማለት እዩ። ድሕሪ ምግባር ናይ ፓርቲ ጉባኤ ቅድሚ ሓደ ዓመትን ገለ ንኸውን ማለት እዩ። ስጋብ ሕጂ እቲ ሃለዋት ናይ EPDPን ንጥፈታት እውን ብዙሕ ክረአየኒ ይኽእል ስለ ዘይነበረ፣ ግምታት ናተይ ገለ ጸገማት ኣብ ውሽጡ ከም ዘለዎ ነዚ ኣብዚ ውሽጢ ሓደ ዓመት ግምታት ነይሩኒ፣ ግን ዝፈልጦ ነገር ዋላ ሓንቲ ነገር ኣይነበረን። ኣብ መጨረሽኡ ከዓኒ እዚ ውፅኢታት እዚ ምዃኑ ብጣዕሚ ይሓዝን ጥራሕ ዘይኮንኩ ብጣዕሚ የሰክፈኒ። ምክንያቱ እዚ እዋን እዚ ኩሉ እቲ ሓይልታት ተቃውሞ ነንሕድሕዱ ብሓባር ክሰርሕን ክተሓባበርን ኣብ ዝድለየሉ ዘሎ እዋን፣ ህዝቢ ተሳትፎኡ ከዕዝዝ ኣብ ዝድለየሉ ዘሎ ግዜ፣ ከምዚ ዓይነት ተረኽቦታት ክርከብ እንከሎ፣ ነዚ ዝድለ ዘሎ ነገር ንድሕሪት ይስሕቦ ምዃኑ እዩ። ናትካ ይኹን ናይ ኣማኑኤል ዋላ እቶም ካልኦት ምሳኹም ዘለዉ ተራ፣ እቲ ዓቕሚ ስጋብ ክንደይ ምዃኑ ይርደአኒ፣ ምክንያቱ ብቐረባ እውን ስለ ዝፈልጠኩም። ምስቲ ዓብዪ ዓቕሚ ኣብ ውሽጢ EPDP ዘሎ ዋላ ከም ሰባት እውን ክትጠቕሶ ከለኻ፣ እዚ ሽግራት እዚ ኣብ ምፍትሑ፣ ኣብ መጨረሻ ውፅኢቱ እውን ዝኾነ ስጋብ ክንደየናይ እቲ ዓቕሚ እቲ ከም ዝሰነፈ እውን ክመዝን ክኢለ። ምክንያቱ ዓብዪ ዓቕሚ ነዚ ሽግር እዚን ካብዚ ዝለዓለን ሽግር ክፈትሕ ዝኽእል ዓቕሚ ኣሎ ኢለ ይኣምን ብምንባረይን ዝፈልጦም ሰባት እውን ስለ ዘለዉ። ግን እዚ ውፅኢት እዚ መፅዩ ማለት እዩ። እቲ ምዝልላፍ ዘይምህላው፣ ብዝተኻእለ ውርዙ ኮይኑ ምኻዱ እውን ሓደ ቁሩብ ኮንሲሌሽን እዩ ማለት እዩ። ሓጋዚ ነገር ይኸውን ኣሎ ማለት እዩ። ኣትሊስት ምስቲ ተመክሮ ሕማቕ ሽም እናተወሃሃብካ ብዝተፈላለየ ኣስማት እናተኻሰስካ ዘይምዃኑ፣ ቁሩብ ከመስግን ይደሊ ንክልቲኡ ሸነኻት። ግን ሕጂ እውን፣ ብፍላይ እዚ ሕጂ ክንተሓሓዞ ኢና እዚ ዕማም እዚ፣ ንህዝቢ እናኣከብና፣ ክነቅሕ፣ ዓቕምታቱ ከዕቢ፣ ተርኡ ከስፍሕ፣ ዘስፍሐሉ መገዲ ክንርኢ ኢና እትብልዎ ዘለኹም፣ ምናልባት ብኡ ኣቢልካ ነዚ ሕጂ ዝተወስደ፣ ዝተራእየ፣ ኢንፋክት፣ ተረኽቦ፣ ምናልባት ብክሕውየሉ ዝኽእል መገዲ እቲ ቃልሲ ክዓዝዝ ከም ዘድሊ ይረኣየና እዩ። ኣብዚ ከዓ ተረኹም ዓቢ ክኸውን ይጽበ። ካልእ ሓደ ነገር ዋላ ካብቲ ማለ ኣትሒዙ ዕግርግር ዘብለኒ ዝነበረ ነገር ነይሩ እንታይ እዩ? እዚ ጉዳይ ናይ ኢትዮጵያ ዝብል ርድኢት ዘሎ ስክፍታታት፣ እሞ እቲ ውፅኢቱ ከማን ኮይኑ ዝተገለፀ፣ ምናልባት ርእይቶይ ክህብ ተኾይነሲ፣ ስክፍታታት ዘይብሉ ኤርትራዊ ዜጋ ወይ ኤርትራዊ ፖለቲካዊ ውድብ የለን። ኢትዮጵያ ሓያል ሃገር እያ። ስለዚ እቲ ንገብሮ ዝምድና ንሕና ዓቕምታትና ድሩት፣ ምስ ሓንቲ እስታብሊሽድ ዝኾነ ሃገርን፣ ብሪሶርስስ ናታ፣ ብልዑላውነት ከም ሃገር ናታ ሓያል ዝኾነት ስለ ዝኾነ ኩሉ ግዜ እቲ ዝምድና ኣሰካፊ ይኸውን። ምኽንያቱ ሓያል ዝኾነ ኢንፍሉወንስ ኤግዘርት ክትገብር ስለ ትኽእል። ስጋብ ክንደየና ኢና ነዚ ፕሬዠርስ፣ ነዚ ኢንፍሉወንስ እዚ እናተፀዋወርና ንኸዶ፣ ስጋብ ክንደየና የሰክፈና፣ ሓደ፣ ስጋብ ክንደየና እዩ እቲ ኣስጋኢ ኩነታት ዝበፅሕ፣ ክሊር ዝኾነ መለክዒ ሚዛን ክህልወና ኣይክእልን እዩ። ግን እቲ ስክፍታታት ሚዛን እዩ። እቲ ሚዛን ከዓ ካብ ሰብ ናብ ሰብ ክፈላለ ይኽእል። ገለ እቲ ናይ ኣሰካፊ ደረጃ ዓቢ ገይሩ ክወስዶ ይኽእል፣ ገለ ከዓኒ ኣትሒቱ ወይ ኮንቴን ክንገብሮ ንኽእል ኢና፣ ክንፃወሮ ንኽእል ኢና፣ ንኣተሃላልዋና ክሃሲ ኣይክእልን እዩ ዝብል ርድኢት ሒዙ ክኸይድ ይኽእል እዩ። ግን እዚ ብምንም ምኽንያት፣ ምኽንያት ናይ መፈላለዪ፣ ምኽንያት ናይ ጌጋን ቁኑዕን ኣብ ዘብል ደረጃ ክወስደና የብሉን። ምኽንያቱ ናይ ጃጅመንት ነገር ስለ ዝኾነ። እቲ ስክፍታታት ግን ኩሉ ክርድኦ ዘለዎን ዝርድአና ኣነ እውን እቲ ስክፍታታት ኣሎ። ምኽንያቱ ጎረቤትና እያ። እቲ ዘሰክፈና ዘሎ ከዓኒ ብዙሕ ምኽንያታት ኣሎ። ታሪኻዊ ኩነታት ኣሎ፣ ፖለቲካዊ ኩነታት ኣሎ። እቲ ዝምድናታት ኣብ መንጎ ናእሽቱ ናይ ተቃውሞ ውድባትን ሓንቲ ግዝፍቲ ኢትዮጵያ ሃገርን፣ ምስቲ ኢትዮጵያን ኤርትራን ዘሎ ግርጭትን ተዛሚዱ ክግለጽ እንከሎ ኩሉ ግዜ ናይ ስክፍታ ምኽንያታት ኣለና እዩ። እቲ ስክፍታታት ናትና ስጋብ ክንደየና እዩ ኣብ ሓደጋ ደረጃ ናይ ሓደጋ ምልክት እነሪኦ ግን ካብ ሰብ ናብ ሰብ፣ ካብ ስምዒት ናብ ስምዒት ክፈላለ ይኽእል እዩ። ብኡ ግን ስጋብ ኣብ ውድብ ዝረአ ምፍልላይ ወይ ምግምማዕ ከምጽእ ምኽንያት ይኸውን እዩ ዝብል ርድኢት የብለይን እየ ኣነ። ከምኡ እውን ይኸውን ኣይብልን። እቲ ሓደ ዝርድኦ ነገር ግን ኣብ ኣካይዳን ኣሰራርሓን፣ ክኸዶ ዘለዎ ኣንፈት ናይቲ ፓርቲ ክህሉ ዝኽእል ናይ ርእይቶ ፍልልይ ኮይኑ ይረአየኒ ምህላው ጥራሕ ክገልጽ ይደሊ። ብሓፈሽኡ ግን ብጣዕሚ ዘኽብረኩም ኣሕዋት ብምዃንኩም፣ ሕጂ እውን እቲ ኣኽብሮተይ ኣብ ቦትኡ እናሃለወ ከሎ፣ ነቲ ተረኽቦ ግን ብጣዕሚ ይሓዝን። የቐንየለይ። ስማዕ ኣለኹ፣ ስማዕ እንተለኹ እስከ ሓደ ሓደ ኢልኩም ምልክት ክትህቡኒ። ስማዕ እንተለኹ ሓደ ሓደ ጽሒፍኩም ምልክት ክትህቡኒ። የቐንየለይ። ምስ ዘለኹ ምስ ሕቶ ኣይኮነን፣ ግን ቅድሚ ናብ ርእይቶ ምእታወይ እንድዒ ኣብታ ኣቐዲመ ሰለስተ ሕቶታት ሓቲተ ነይረ። እታ ሳልሰይቲ ሕቶ እንድዒ ኣይበርሃትለይን ወይ ኣይመለስካያን ዲኻ ኮይንካ ዋላስ ኣነ ኣይተረዳእኳን፣ ብጻይ ብርሃነ። እታ ሳልሰይቲ ሕቶ ኸኣ እንታይ እያ ትብል ነይራ? እቲ ቀንዲ ምኽንያት ካብቲ ነዊሕ ግዜ ዝተቓለስኩምሉ ሰልፊ ኣባልነትኩም ንኽትስሕቡ ዝገደደኩም ቀንዲ ምኽንያት እንታይ እዩ? እዚ ብውድብ ብሰልፊ ተወዳዲብካ ምስራሕ ዘዕውት ፎርሙላ ኮይኑ ኣይረኸብናዮን ዝብል ድዩ? ዋላስ ኣብቲ ጽሑፋትኩም ሓደ ክልተ እንዳበልኩም ክሳብ ሽዱሽተ ዝጠቐስኩሞ፣ ማለት እዚ ሰልፊ እዚ ግሉጽነት የብሉን፣ ኣብ ኩሉ ጽፍሕታት ማዕረ ተሳታፍነት ኣይህብን እዩ፣ ናይ ነዊሕን ቀረባን ንጹር መደባትን ዕላማን የብሉን፣ ምስ ኢትዮጵያ ኮነ ምስ ውድባት ንጹር ዝምድናን የብሉን፣ ከምኡ እውን ኣብ ውሽጢ ንዝፍጠሩ ጸገማትን ስኽፍታታትን ብእዋኑን በገባብን ዝፈትሕ ኣይኮነን ዝብልን ካልእን ድዩ? ዋላስ እታ ሓንቲ ኣይነጸረትለይን። እዚኣ እውን ዘብራህካለይ ኣይመስለንን። ግን ሕጂ ናብቲ ርእይቶይ ክሓልፍ፣ ጠብዓን ርእይቶ ነቲ ወናኒ ናይቲ ርእይቶ እዩ ዝውክል። ሶ፣ ናተይ ርእይቶ ንዓይ እዩ ዝውክል። ኣነ ከዓ ብርእይቶይ ክንቀፍን ክምጎስን ዝኽእል ማለት እዩ። ምጎስ እንድሕር ኮይኑ ክምጎሰሉ፣ ዝንቀፍ እንድሕር ኮይኑ ከዓ ክንቀፈሉ ማለት እዩ። ኣነ ከዓ እታ ሓንቲ ዝኣምነላ ነገር እንተላትኒ፣ ካብ ሓስየ መጎስ ክረክብ ወይ ናእዳ ክረክብ፣ እታ ትስምዓኒ፣ ዋላ ሕማቕ ርእይቶ እውን ትኹን፣ እታ ትስምዓኒ ተዛሪበ፣ ብኩሉ ሰብ ክጽላእ እውን ይመርጽ እየ። ስለ ዝኾንኩ እየ ከዓ ኣብቲ ቅድሚ ሕጂ ሕማምና ንፈውስ ዝብል እውን፣ እታ ትስምዓኒ ሕጂ እውን ዘይክሕዳን መልሓሰይ ዘይዓጽፈላን ርእይቶ ዝጸሓፍኩን ደጋጊመ ክብላ እውን ዝመርጽ ማለት እዩ። ሕጂ እውን እንተኾነ ኣብዚ ዝተኻየደ መስርሕ፣ ዝካየድ ዘሎ መስርሕ እውን ክልተ ዓበይቲ ጌጋታት ይርኢ ኣለኹ። ካብቶም ብእምነት ሓደራ ዝሃብናኩም፣ ጠርኒፍኩም፣ ኣኪብኩም፣ ኣብ ሓደ ኣስሚርኩም ክተቃልሱና እሞ ኣብ ዓወት ክተብጽሑና ኢልና ብጉባኤ እምነት ኣንቢርና፣ ባኹም እምነት ኣንቢርና ሓላፍነት ዝሃብናኩም ክልተ ዓበይቲ ጌጋታት ይርኢ ኣለኹ። ብፍላይ ሕጂ ሓው ብርሃነ ምሳና ስለ ዘለኻ፣ ሓው ብርሃነ፣ ንስኻን ኣቶ ኣማኑኤልን ማለት እዩ፣ ምስኒ ኣኽብሮት እዩ። እዚ ኸኣ ሓደ እቲ ቀዳማይ ጌጋ ግሉጽነት ኣይነበረን ኣብቲ ኣካይዳኹም። ፈጺምካ ማለት ሕጂ ትብለኒ ጸኒሕካ፣ ከምዚ ጽሑፋት መጺኡኩም ኣይመለስኩምን ገለ ትብለኒ ጸኒሕካ ማለት እዩ። እቲ ዝመጽእ ዝነበረ ጽሑፋትን እቲ ዝዝረብ ዝነበረ ዘረባን እዚ ሕጂ ዝዝረብ ዘሎንሲ ዘይቃዶ ዘይቀራረብ እዩ። ኣብቲ እዋን እቲ ዝመጸና ዝነበረ ሽግር ኣለና፣ እታ ጠንቂ ኸኣ ንሕና እውን ከም ንፈልጣ ማለት እዩ፣ ኣማኑኤል ዘንቀላ ጠንቂ እያ። ሕጂ ኣብ ዲተይል ምእታው ወላ ዘየገድስ እኳ እንተኾነ፣ ግን እቲ ሓቂ ክንዛረብ ስለ ዘለና፣ ኣብ ክንዲ ጥዑምን ልዙብን መደረ ንህብ፣ ሓቂ ክነውጽእ ስለ ዘለና፣ ብሓቂ ከኣ ተረዳዲእና፣ ወላ እንተተፈላለና፣ እንተተጻላእና እውን ክሳራ ስለ ዘይብሉ ክንዛረቦ ክንክእል ኣለና። ስለዚ ንሕና ከም ኣባላት ንሕና ንፈልጣ፣ ኣማኑኤል ኣብ ወርሒ 1 2011 ኣብ ስዊድን ስቶክሆልም ኣብ ዝገበሮ መደረ፣ ምስ ፖሊሲ ናይ ሰልፊ ዘይቃዶ መደረ ኣስሚዑ ተነቀፍ ስለ ተባህለ፣ ነዚኣ ከኣ ምንቃፍ ስለ ዝኣበየ፣ ኣብ ሰልፊ እውን የለኹን ኣብ ምባል በጺሑ ኣሜሪካ ሓንጊዱ ከም ዝነበረ ኢና ንፈልጥ። እዚኣ ነገር እዚኣ ከኣ ኣብ ጉባኤ እውን ረኽሲ ኮይና ዕግርግር ዝፈጠረት። ኣብ ጉባኤ እውን እንተኾነ ከኣ ኣማኑኤል ነቲ ጉባኤ ብእምነት ዝመዘዞ ሰክረታሪ እውን ከይተረፈ ኣይግዛእን፣ ኣነ ስርዓት ኣይገብርን ኢሉ ኣብ ጉባኤ እውን ካብ ሕጊ ወጻኢ ከም ዝነደረ ኢና ንፈልጥ ማለት እዩ። እዝን ወዲ ከምዝን እዩ ከኣ እቲ ንሰልፊ ኣብ ሽግር ኣውዲቕዎ ዝነበረ እቲ መልእኽትታት ከም ሽግር ኮይኑ እውን ፍታሕ ንክግበረሉ ሽማግለ ተመዚዙ መርመራ ክካይዶ ማለት እዩ። ነዝታት ኢና ንፈልጥ ደኣ እምበር ንስኹም ብሰልፊ ተወዲብካ፣ ብውድብ ተወዲብካ ምስራሕ ኣይዕውትን እዩ ዝብል ፖሊሲ ከም ዝነበረኩም ዝሓበረና ጽሑፋት ኮነ መደረ ኣይነበረን። ስለዚ ንነገራት ብግልጺ ተኻቢድና እንተሓበርና ይሓይሽ ማለት እዩ። ስለዚ እቲ ንሕና ንፈልጦ፣ ኣነ እውን ዝፈልጦ ማለት እዩ፣ ኣባል ብምልኡ ዳርጋ ዝፈልጦ፣ ኣማኑኤል በታ ዝገበራ ጌጋ ምንቃፍ ስለ ዝኣበየ፣ እዚ ኣብ ምስሕሓብ ናይ መሪሕነት ኣብጺሑ፣ ኣማኑኤል እውን ካብ ሰልፊ ክወጽእ እየ ክሳብ ኣብ ምባል በጺሑ፣ እዚ ነገራት እዚ ከይከውን ውሕሉል ኣገባብ ብዘለዎ ኣገባብ፣ ውሕልነት ብዘለዎ ኣገባብ ንኽፍታሕ ጻዕርታት ይካየድ ከም ዝነበረ ንፈልጥ ማለት እዩ። ስለዚ እታ ጌጋ ዝብላ ኣነ፣ እንተ ደኣ እቲ ምስ መሪሕነት ዘሰሓሕበኩም ዝነበረ፣ ዝፈላልየኩም ዝነበረ፣ እዚ ሕጂ ንስኻ ትብሎ ዘለኻ ማለት ውደባ ኣየድልን እዩ፣ ሰልፊ ምዃን ኣየድልን እዩ፣ ውድብ ምዃን ኣየድልን እዩ ዝብል ነይሩ እንተ ደኣ ኮይኑ፣ ብዓንተብኡ ብቐንዱ ክትነግሩና ነይርኩም። ምንጋር እውን ናይ ሕጋዊ ኣገባብ ዝተኸተለ ክኸውን ኣለዎ። ብጽሑፍ ናብ ኣባላት ክወርድ፣ ብጽሑፍ ከኣ ካብ ኣባላት መልሲ ክረክብ፣ ብመልክዕ ኣኼባ ናብ ኣባላት ክወርድ፣ ርእይቶ ከኣ ክውሰድ ነይርዎ። እንተዘይተጋግየ፣ ኣማኑኤል ድሕሪ ናይ ስቶክሆልም ኣኼባ ኖርወይ ኣብዚ ኣነ ዘለኹዎ ቦታ መጺኡ ህዝባዊ ኣኼባን ናይ ኣባላት ኣኼባን ኣካይዱ። ብዛዕባ እዚ ንስኻ ትብሎ ዘለኻ ሕጂ ወይ ንስኹም ትብልዎ ዘለኹም፣ ዋላ ብውልቀይ ኣብዛ ገዛይ ምሳይ ኮፍ ኢሉ ውዒሉ እውን ሓንቲ ተዛሪቡ እውን ኣይከደን ማለት እዩ። ኣብቲ ኣኼባ ናይ ኣባላት ኣይተዛረበን፣ ኣብቲ ኣኼባ ናይ ህዝቢ ኣይተዛረበን። ወላ ብውልቅና ተራኺብና እውን ከምዚ ፖሊሲ ኣሎ፣ ከምዚ ሓሳብ ኣለና፣ ከምዚ እንተዝኸውን ኢሉ እውን ኣይተዛረበና። ስለዚ ዘየሎ ኣብ መደረ ኣይምጽእ። እንተ ደኣ ከምኡ ሓሳብ ነይሩኩም እንተ ደኣ ኮይኑ ክትነግሩና ነይሩኩም ብዕሊ በገባብ ብስርዓዊ ኣገባብ ማለት እዩ። እቲ ኣባል ከኣ ከምቲ ብጻይ ኣርኣያ ዝብሎ ዝጸንሐ ወይ ተቐባልነት መረኸበ ወይ ከኣ መተነጽገ። ንስኹም ከኣ ካብ ሰልፊ ክትወጹ፣ ኣብ ሰልፊ ክትህልዉ መሰልኩም እዩ። ግን ኣብ ዲሞክራሲ ትኣምኑ እንድሕር ኮንኩም በቲ ብዝሒ ድምጺ ዝረኸበ ተማእዚዝኩም ክትከዱ ግን እሱ እቲ ባህርያት ናይ ዲሞክራሲ እዩ ነይሩ ማለት እዩ። ስለዚ ኣነ ኣብዚ እታ ጌጋ ዝብላ ሓንቲ ማለት እዩ ንነገራት ብግልጺ ናብ ኣባላት ምውራድ እሞ ኸዓ በገባብ ናብ ኣባላት ናብ ናይ ምውራድን ናይ ኣባላት ርእይቶ ናይ ምውሳድን መስርሕሲ ወላ ዜሮ ሓንቲ ኣየካየድኩምን፣ ንስኻ ዓቢ ጌጋ እዩ በሃላይ እየ ኣነ ማለት እዩ። እታ ካልኣይቲ እቲ ሽግር ምስ ተፈጥረ ኣቐዲመ እውን ጠቒሰያ ነይረ፣ ንምእላዩ ዝተገብረ ወይ ዝተወስደ ስጉምቲ እውን ኣዓዋቲ ኣይነበረን። ዋላ ዝኾነ ሕጋዊ ፕሮሲጀር እውን ኣይነበሮን ማለት እዩ። እቲ ሽግር እቲ እንድዒ ኣብ ቅዋምና፣ ቅዋምና ንፈልጦ ኢና፣ ግን ካባይ ንላዕሊ ከዓ ንስኻ ካብቶም ነደፍቲ ስለ ዝኾንካ ትፈልጦ ኢኻ ማለት እዩ። ኣፈታትሓ ሽግር ኣለና እዩ። ጸገም እንድሕር ተፈጢሩ፣ ቀዳማይ መፍትሒ ጸገማት ወይ መፍትሒ ሽግራት እንታይ ኣለና? ኣብቲ ቅዋምና ኣለና መስለኒ። ብኡ በቲ ቀዳማይ መስርሕ እንተዘይተዓዊቱ ናበየናይ ክሰግር ከም ዘለዎ፣ ናብ መን ክኸይድ ከም ዘለዎ እውን ኣብቲ ቅዋም ሰፊሩ ኣሎ መስለኒ። እዚ መስርሕ እዚ ወይ እቲ ኣብ ቅዋም ሰፊሩ ዘሎ ግን ኣይተተንከፈን። ኣብ ክንድኡ በብወገንካ ናብ ኣባላት ምስዳድ ኣብ ክንዲ ናብ ዝምልከቶ ኣካል ከምዝን ከምዝን እዩ ኢልካ ምስዳድን እሞ ካብኡ ውፅኢት ምፅባይ፣ ነቲ ዝተረኽበ ውፅኢት ከዓ ኣፍሊጥካ፣ ንኩሉ እውን ኣፍሊጥካ ድሕሪኡ ናብቲ ስዒቡ ዘሎ ስጉምቲ ክንዲ ምሕላፍሲ በብወገንካ ዝመስለካ ፅሒፍካ ናብ ኣባላት ምውራድ እዩ ነይሩ ማለት እዩ። ስለዚ ኣብዚ እውን እንተኾነ ፕሮሲጀራሊ ንስኹም ንዘጋጠመኩም ወይ እውን ኣሎና ንእትብልዎ ሽግር ንምፍትሑ ዝኾነ ግደ ኣይተፃወትኩም እየ ዝብል ማለት እዩ። ምናልባት እዚ ሕጂ ነዚ ሰልፊ ገዲፉ ስዒቡኩም ዝኸይድ ዘሎ እውን እንተኾነ ብሃንደበት እዩ ዝኸይድ ዘሎ እየ ዝብል። ብናተይ እምነት ብሃንደበት እውን እኳ ዘይኮነ ክደግማ እታ ክትፍወስ ዘለዋ ሕማም ስለ ዘይተፈወሰ እታ ሕማም ስለ ዘላ ንሳ እያ። እታ ሕማም ሲ ምስ ፖለቲካ እተኣሳሰር እውን ኣይኮነትን። I don't know። ብፍላይ ኣማኑኤል ስዒብካ ከዓ ሓው ብርሃነ ንሰልፍና ሰልፊ ናይ ለውጢ ዝብል ስያሜ ወይ ቅፅል ዘውሃብኩሞ ዝያዳ ንስኹም ዝያዳ ከዓ ኣማኑኤል እዩ ክብል ይኽእል። ግን ከይተለወጥና ሲ ሰልፊ ናይ ለውጢ ዝብል ስያሜ ብመልሓስና ሂብናዮ ነቲ ሰልፊ። So where is the change? ኣበይ ኣሎ እቲ ለውጢ? እስከ ንርኣዮ፣ መን ንመን ስዒቡ ከይዱ? ማለት ምምዳር ካልእ እዩ፣ ግን ብዝርዝር ብጭብጢ ምምፃእ ከዓ እቲ ሓቂ ንሱ እዩ ዝብል። መን ንመን ስዒቡ ከይዱ? መን ምስ መን ከይዱ? መን ከ ምስ መን ተሪፉ? ኣነ ንዝኸዱ ጥራሕ ኣይኮንኩን ዝኸስስ ዘለኹ። መን ምስ መን ተሪፉ ኣሎ? መን ከ ምስ መን ከይዱ ኣሎ? ስለዚ ኣብ ሕማም እንከለና ጥዑያት ተመሲልና ክንዛረብሲ ኣየመልክዓልናን እዩ። ቅንዕና ክህልወና ኣለዎ። ቅድሚ ንሃገር ዶ ንህዝቢ ዶ ንገለ ዶ ንብልሲ ነፍሲ ወከፍ ኣነ ቅንዕና ክውንን ክኽእል ኣለኒ። በታ ቅንዕናይ ከዓ ወላ ሞት ተመፀትኒ እውን ክመውት ክኽእል ኣለኒ። ሰብ ተፀልኣኒ እውን ክፅላእ ክኽእል ኣለኒ። ቅንዕና ኢለ ዝሓስቦ ነገር ክብሎ ክኽእል ኣለኒ። ካልእ ሕማም ኣለና ንሱና። ንሕና ሃገራዊ ሕማም የብልናን፣ ፖለቲካዊ ሕማም የብልናን። ሓደ ዕላማ፣ ሓደ ባህጊ ኣለና። ሰላም ዝሰፈና ሃገር ክንውንን፣ ኣብታ ሰላም ዝሰፈና ሃገር ከዓ ቀሲንና ከቢርና ክንነብር፣ እዚ ናይ ነፍሲ ወከፍ ኤርትራዊ ባህግን ድሌትን እዩ። ግን ኣብ ውሽጡ ተሰኪዑ ነቲ ናይ ሓባር ቃልሲ ባህጊ ከይንበፅሕ ዝዕንቅፈና ካልእ ነገራት ኣሎ። ንፈውሶ። ሕጂ እውን ሓው ወይ እውን ኣቦና ኪዳነ ቀለታ ንፈውሶ ዝበለ፣ ኦፍኮርስ ንሱ ኣብቲ ሰልፊ ዝረኣየ ፀገማት ኢሉ፣ ኣነ ከዓ ካልእ ኣለዎ ክፍወስ ዘለዎ ኢለ ማለት እዩ። ሕጂ እውን ከዓ ይብል ማለት እዩ። ናቱ ይረኣየኒ ኣሎ። ትማሊ ንዓይ እታ ዝፀሓፍካያ ፅሕፍቲ ነውራም እያ፣ ከምኡ የብልናን ኣብ ሰልፍና፣ ከምኡ ዓይነት ኣተሓሳስባ የብልናን ዝበሉኒ ሰባት ኣበይ ኣለዉ ኢለ ፈቲሸ ረኺበዮም ኣለዉ። ሄዶም የለውን። ሶ ንሕና ጥዑም መደረ ኣየዕውተናን እዩ። ጥዑም መደረ ንግዚኡ ዝሰምዕ እዝኒ ከኽስበና ይኽእል፣ ክብረት ግን ኣየውህበናን እዩ። ቅሉዓት ንኹን፣ ንጹሓት ንኹን፣ እሙናት ንኹን፣ እታ ትስምዓና ከዓ ንበላ። ኣብ ሰልፊ ምንባር ዘይቃለሱ እውን እኮ ኣለዉ። ገበን ኣይኮነን ዘይምቅላስ። ንሰልፊ ገዲፍካ ምኻድ እውን ገበን ኣይኮነን። ኣብ ሰልፊ ምትራፍ ከዓ ጅግንነት ኣይኮነን። እታ ክንውንና ዘለና ሓቂ ኣብ ህዝብን ኣብ ገለን ገለን ከይበፃሕና ንሕና ነፍሲ ወከፍና ሓቂ ቅንዕና ክንውንን ክንክእል ኣለና። ስለዚ ንስኹም እውን ቅንዕና ነይርኩም ተዝኾኑ፣ ሓቂ ነይርኩም ተዝኾኑ፣ ንርእይቶኹም ብንፅሕና ብግሉፅ በገባብ ናብ ነፍሲ ወከፍ ኣባል፣ ናብ ኩሉ ኣባልኩም ኣውሪድኩም ወይ ተቐባልነት ክረክብ ወይ ከዓ ክንፀግ መውረድኩሞ ነይርኩም። ናይ ኣባላትኩም ሓሳብ ድሕሪ ምውሳድ ከዓ ኣብዚ ዝበፃሕኩም ስጉምቲ ተዝበፅሑ እውን ሓደ መስመር ተኸቲሉ መተባሃለ። ሕጂ ግን ክትከድዎ ፀናሕኩም ካልእ ነገር። ሕጂ ከዓ ዝኣክል ፃዕርታት ጌርና ክሕለፍ ዘይከኣል ሓሊፍና ክትብሉና እዚ ኣነ ኣይረኣየንን እዩ። ሶ ምናልባት ኣነ ናተይ ስምዒት እየ ገሊፀ፣ ከምቲ ኣቐዲመ ዝበልክዎ እዚ ዝተዛረብክዎ ናተይ ርእይቶ ስለ ዝኾነ ንዓይ ዝውክል እዩ። ብርእይቶይ ከዓ ወይ እውን ከም ግብረ መልሲ ንርእይቶይ ንዝመፅእ ከዓ ዝኾነ ኣሚን ኢለ ክቕበሎ ክሰምዖ ድልው እየ። ናይ ሰማዕኩምኒ ይቐንየለይ። እንተተኻእለ ናይታ ሳልሰይቲ ሕቶይ ተብርሃለይ ግን ብተስፋ ይፅበ ማለት እዩ። ይቐንየለይ። ኦኬ፣ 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 ኦኬ። እዚኣ መቸም ፅብቕቲ እንድያ እዚኣ ዘረባ እዚኣ። ሕጂ እንታይ እያ ወብሊና? እታ ዘረባኻ ብዘይ መጠን ፅቡቕ። ኣነ እዚኣ ትብላ ዘለኻ ንስኻ ከማን ትሓባ ኣለኻ። እቲ ትብሎ ትደሊ ዘለኻ ኣነ ርዳእኒ። ሓቅኻ ኢኻ እምበልኩኻ። ስለምንታይ እቲ ኣተዓባብያና ከምኡ እዩ። ኣተዓባብያና ከምኡ ስለ ዝኾነ ከዓኒ እቲ ውድብ ተበቲኑ ክነግረካ እየ። ሕጂ ተመሊስና እስከ ንኺድ ንርአዮ። ምእንቲ ኣጸቢቕካ ክተብርሆ ከይፈራህካ ኣይትፍራህ፣ ተዛረቦ፣ በሎ ደራብዮ። እንታይ ይመስለካ? ኣብ ሓማሴን ወዲ ሓማሴን ነይሩ። ኣብ ከረን ወዲ ከረን ነይሩ። ኣብ ሰራየ ወዲ ሰራየ ነይሩ። ኣብ ኣኮሎ ግዛይ ወዲ ኣኮሎ ግዛይ ነይሩ። ስለምንታይ ገይሮሞ? ምእንቲ ዝያዳ ሰብ ክረኽቡ ኢሎም ዝገብርዎ ዝነበሩ እዩ። ሕጂ እቲ ወዲ ኣኮሎ ግዛይ፣ እቲ ሓማሴን፣ እቲ ሰራየ፣ ከረን፣ ወዲ ሰምሃር፣ ወዲ ገለ፣ ወዲ ኩሉ እዚኣ እንድሕር ነናታ ጌርካያ፣ ንሱ ዝያዳ እቶም ሰብ ኣኪብዎም ይጸንሕ ዶ? እቲ ዝደልዮን እቲ ዝመርጾን ጉዳያት እንተዘይረኺቡ፣ እቶም ኣክቦም ዝበልዎ ቀደም ኣኪቡ፣ ኣምሺ ከይዳ ይገብርኒ እየ ይብለካ፣ ዳሕረ ባሉ ይፍንጨል። ስለዚ እዚ ሕማም እዚ እንተርኢናዮ ነወዳድር ሕጂ ኣባናን ኣብ ህዝባዊ ግንባር ኣብ ኤርትራ ኣብ ክልቴና ኤርትራውያን ኢና። ህዝባዊ ግንባር እቲ ዝወሓደ እዚ ዓይነት ሕማም ኣለዎ። ዳርጋ የብሎምን ክባን ክበሃል ይከኣል። ስለምንታይ እቲ ሕማም ኣነ ክወርስ ኣሎኒ፣ ኣነ ሓይሊ ክህልወኒ ኣለዎ ዝብል የለን። ሕጂ እዚ ሕማም ኣሎ? እወ ኣሎ። ኣበየናይ? ኣብ ኩሉ። ብኸመይ ይግለጽ እንተ ኢልካኒ፣ ናይ ብሄር፣ ኩላ ሰብ ብብሄር እኳ እያ። ብብሄር፣ ብኣውራጃይ፣ ብዓሌተይ፣ ብገለ። ኣብቲ ኣዲስ ኣበባ ብምንታይ እንድያ ሰሪሓ ዘላ? ኣይ ብብሄር እንድያ። ብሄር እብልኻ ኣሎ፣ ምሽ ውድብ ናይ ብሄር። ንሕና እዚኦም እንታይ ስለ ዝኾኑ እዮም እንተልካኒ፣ ካብ ቀደም ሒዞሞ ዝመፁ ክሳብ ቤት ትምህርቲ ዝሰዱ ሰባት ነይሮም እኮ እዮም። ክነግረካ፣ ወብሊና እዚታት ቃል ዓለም ኣይንገብረሉን ኢና። እዚ ኣቡለት ውድብ ኣሎ። እዚኦም ብሕማም ተፈጪሎም ጽቡቕ ገበሩ። እዚ ሕማም ከም ዘለዎ ትነግረና ኣለኻ፣ ኣነ ይፈልጦን እየ። እንተለዎ ነቲ ተሪፉ ዘሎ ኣዕርዮ። እዚኦም ከላስ ከይዶም ነፊሮም እዮም፣ እዚኦም መንገብገብ ገይሮም። ነቶም መንገብገብ ዘይገበሩ ዘለዉ መንገብገብ ከይገብሩ ካብ ሎሚ ሕደጉ ያ ጀማዓት ተልኬር። እዚ ናይ ኣውራጃ፣ ናይ ዓሌት፣ ናይ ሃይማኖት፣ ናይ ገለዶ፣ ናይ ዛራት፣ ናይ መጃኒን ንሕደጎ ንሃገር ንግበር ተትብሎም ኣብኡ ከዓኒ ተዋጋ ኣላ እዚኣ። ሕጂ ተንጸባጸብ ኩልና ሕሙማት ኢና። ወላ ኣተዓባብያና ከምኡ እዩ ክነግረካ። ስለዚ እዚ ሕማም እዚ ከዓኒ ክንደይ ጌርና ትፈልጥ? 40 50 ዓመት ጌርና ሸንኮለል ትብል። ኣየ ዋሒድ ንእሽተይ ሓይሊ ገብር ትሽገብር ዝኾነ ኮይኑ እዚ ሕማም እዚ ኣይትሰከፈሉ። በሎ ተራብዓዮ። በዓል ብርቱዕ ሕማም ሞቱ ነይተርፎ ኢሎሞ። ንሕና ኸዓ ንዘላ ኩላ ንፈልጣ ዘበልና ድርቢ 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 ተበልናያ። ጽሉል ክብሉኻ ይኽእሉ እዮም። ግን ጽሉል ከም ዘይከንካ ሰብ ምስ ተረድኦ ጽሉል ከም ዘይከንካ ክፈልጥ እዩ ሰብ። ስለዚ ናይዚ ዶ ናይዚ ኩልና ሕሙማት ኢና ኩልና። ስለዚ ኣነ ሓደ ብሓደ ምጸብጸብኩልካ ነይረ። ኣብ ኣዲስ ኣበባ ዓብዮም ንህልካ እንተ ናይ ብሄር ይብሉኻ ኣለዉ፣ ናይ ሃይማኖት ይብሉኻ ኣለዉ። ካብዚ ዝኸፍእ ኣሎ? ብዙሕ ምነገርኩኻ ነይረ። ኣነ ግን ኣብኡታት ህይወትና ምሉእ 3 ዓመት ኣውያት እናገበርናሉ መጺእና ኢና። ስለዚ ኣይትፍራህ ብኡ። እሞ እስከ እንታይ ይብለና ሓውና ብርሃነ እስከ ንስማዕ። ታንክ ዩ። የቐንየለይ ጆኮር። ሓው መድሃኔ ኣቐዲመ እውን ኢለካ ነይረ። መጀመርታ እቲ ጸገም እንታይ መስለካ መድሃኔ? ሓደ ነገር ሲ እዚኣ ሕዛ ኢሎም ክቡኻ እንከለውስ ተንድደኒ ድያ ኣይተንድደንን ኢልካ ንስኻ ኢኻ ኣብ ኣእምሮኻ ከተብላ ዘለካ፣ ኣብ ሓደጋ ከይትወድቕ። ግደፎ ኣነ ንድሕሪት እንት ዝበልካዮ፣ ኣነ ከምዚኤ፣ ኣነ እዚ ኣይብለካን። ብልቢ እየ ዝብለካ ዘለኹ። ኣብ ሓማሴን እቃለስ ነይረ፣ ኣበይ ዓድኻ እንተ ኢሎምኒ፣ ኣከለጉዛይ እቃለስ ነይረ፣ ኣበይ ዓድኻ እንተ ኢሎምኒ፣ ሓማሴን ይብሎም ነይረ። ሓማሴን ይቃለስ ነይረ፣ ኣበይ እንተ ኢሎምኒ፣ ሰራየ ይብሎም ነይረ። ኣብቲ እዋንቲ ዝነበረኒ ናተይ ናይ ንቕሓተ ሕልና፣ ሃገር ኤርትራዊ ገለ ዝብል እዩ። ብዘይ ቃል ዓለም እንተሪኢኻ ስኒ፣ ኣብቲ እዋንቲ ሃገርሲ በዚ ህጂ ዓለም ፈንፊንዎ ዘሎ ናይ ደሳዊ ደንበ ኦሪየንቴሽን ሙሉእ መዓልቲ ኣእዳውና ስጋዕ ዝርብርብ ማርክሲዝም ሌኒኒዝም ክንጽሕፍ ተኸኽ ንብለሉ ዝነበርና እዋን፣ ሃገር ናብ ለምለም፣ ናብ ደስነት፣ ናብ ገነት ንክንቅይራ ኮይኑ ዝስምዓና መዋእል እዩ ነይሩ። ሎሚ ክሪኦ እንከለኹ ግን ነቲ ናተይ ዝሓለፍኩ እየ ዝብለካ ዘለኹ። ብሓቂ ይገርመኒ እዩ። ዓደይ፣ ኣውራጃይ፣ ሃይማኖተይ መግለጺ እየ። ዝኾነ ሰብ ክሓፍረሉ ኣይግባእን። ብኣውራጅኡ፣ ብወገኑ፣ ብሃይማኖቱ፣ ብመበቆሉ፣ ብታሪኹ እንተ ደኣ ምስ ሰባት ንቕኑዕ ንሓለፋ ንረብሓ ይብል ኣለኹ። ተቓሊስሉ ስኒ ዕሽነት እንተዘይኮይኑ ስነ ፍልጠታዊ ሓቂ እዩ እየ ዝብል ኣነ። ኣደኻ ወላዲትካ እያ። መልክዓ ሕማቕ ስለ ዝኾነት ኣደ ኣይኮነትን ኣይትብላን ኢኻ። ምኽንያቱ ናትካ ምንጪ እያ። ኣነ ከምኡ ንዘይምዃነይ እንተወሓደስ ናይ ሓፂር እዋን ሌላና ምሳኻ ፅቡቅ ጌርካ ስለ ትፈልጦስ ኣየሕፍረንን እዩ ኢለ እየ ክሓልፎ ዝደሊ። ናብቲ ንስኻ ቀደም ዝበልካዮ ሕጂ እውን ከምኡ ጌርካ ዋላ ኣይትበሎ። ናይ ከበሳ፣ ናይ ሓማሴን፣ ናይ ሰራየ፣ ናይ ኣኮሎጉዛይ ምትእኻባት ዝፈጠሮ ችግር እዩ ኢልካ ዝፀሓፍካዮ ንዕኡ ሕጂ እውን ክደግሙ ኣየሕፍረኒ ትብሎ ዘለኻ፣ ጽባሕ መዓልታት ሓሊፉ ብርሃነ ናይ ኣከለጉዛይ ድዩ፣ ናይ ኣውራጃ ድዩ፣ ናይ ሃይማኖት ድዩ፣ ተግባሩ ምስ ገለጾ፣ "Yes, I was correct" ክትብል ኢኻ፣ ወይ እውን "ሕማቕ መዓልቲ ውዒለ" ክትብል ኢኻ። ንነብሰይ ንኽከላኸል ክገብሮ ዘድልየኒ ጻዕሪ ኣየለን ኢለ ዝብል ኣነ። ብዝኾነ ግን ስለ ዘምጻእኻዮ፣ መጀመርታ ካብቲ ንስኻ ሕጂ ንዝሓለፈ ተንቲንካ ትብሎ ዘለኻ፣ ኣነ ሕጂ ኣርባዕተ ግዜ ከኣ ደጊመ። ንሕና ኣንጻር ውደባ ኣይኮናን። ንሕና ባዕላና ሕጂ፣ ጽባሕ ኣይኮንኩ ዝብለካ ኣሎ፣ ውድባት ኢና እንዳበልኩ ኣምስየ። ንስኻ ውድብ ኣገባብ ኣቀላልሳ ኣየዕውትን እዩ ትብሉ ኣለኹም። ከምኡ ኢልኩም ኣይመሃርኩምና፣ ኣይነገርኩምናን ትብሉ። ምልእቲ ምሸት እንተ ተቖጺሩ ምናልባት፣ I don't know፣ ኣብ ነፍሲ ወከፍ ክስታይ ይብሎ ነይረ፣ ክትሕዞ ኣይደለኻን። ምኽንያቱ ንዓኣ ንኸይትሕዛ እዚኦም ውዱብ ኣቀላልሳ ኣይኣምኑን እዮም። ፍንጡሕ ኣቀላልሳ እዮም ዝኸዱ ተባሂልካ ንዓኣ ኢኻ ትደግመለይ ዘለኻ። መድሃኔ፣ ፕሊስ። ከም ኤርትራውያን ብነጻ ሕልናና ኣስፊሕና ንሕሰብ። ዘራኽበና ይበዝሕ እየ ዝብል ኣነ። I'm sure ሕጂ እውን ልዕሊ ካልኦት ምሳኻ እንተኾነ እውን ዘራኽበኒ ይበዝሕ፣ ዘራኽበና ይበዝሕ። እመኖ ኣይትእመኖ ንሱ እዩ እቲ ሓቂ። ትብለኒ ኣለኻ ነው? ኣብ ጉባኤ ጀሚሩ ዝነበረ ግልጹነት ኣይነበረኩምን። ኣማኑኤል ዝገበሮ መደረ ኣብ ስቶክሆልም ኢልካ። እንታይ እቲ ሓጢኣቱ ኣማኑኤል? ኣነ ሓቂ ክነግረካ ስለ ዘምጻእካዮ፣ ኣነ ኣባል ፈጻሚ ሽማግለ እየ ነይረ። ኣማኑኤል ተሓቲቱ፣ ሃገር እንተተወረት መርገጽ ሰልፍኹም ንስኹም እንታይ እዩ ክኸውን መርገጽኩም ተባሂሉ። ዋ፣ ሃገር እንድሕር ተወሪራ እኮ ሃተን ዘለኻ ኢሉ። እወ፣ ሃገር እንተወሪራ ምስ ሃገረይ ምስ ህዝበይ ደው ይብል ኢሉ። ንስኻ ናይ ሕጊ ምሁር ኢኻ። እዚሲ ፖሊስን ዘይፖሊስን ዝበሃል ገይረ እውን ኣነ ኣይርድኦን እዩ። ናይ ማንም ኤርትራዊ ዜግነት ዘለዎ ሓላፍነትን ግቡእን እዩ ሃገረይ ህዝበይ ክከላኸለሉ እየ ክብል። ሓደ ውድብ፣ ሓደ ሰልፊ ንሃገር ንህዝቢ ደው ዝበልኩ እየ ዝብልሲ፣ ሓደ ኣባል ናቱ ኣበየናይ ጽሑፍ ዘየገድስ እዚ ምባሉስ ፖሊሲ ሰልፊ ሒሱ ተነቐፍ ተባሂሉ። ሓቂ ካልእ እዩ። ግን ብኣኣ እንድሕር ወሲድናያ ስኒ ስለምንታይ ንቀፍ? እዚ ሰልፊ እዚ እኮ ንህዝቢ እዩ ጠጠው ኢሉ። ነዊሕ ከይከደካ ከይትደክም ግን ከምቲ ዝበልካዮ ካብ 11 ስጋዕ ወርሒ 1 ዘሎ እዋን እዚኦም መስርሓት እዚኦም ከይዶም ወርሒ 4 ዕለት 20 ኣብ ሚያዝያ ኣብ ዝተገብረ ኣኼባ ፈጻሚ ሽማግለት ኣነ እየ ሓቲተዮ። ነተሓማመ ኣለና፣ ጌጋ ይግበር ኣሎ፣ ከምዚ ይሰምዕ ኣለኹ፣ እቲ ጉዳይ ይገለጽ፣ እንታይ እቲ ሓቂ? ከምዚ ምባሉ ኸ እንታይ እዩ እቲ ወንጀል ፈጺሙ? ፖሊሲና ኸ እንታይ እዩ? ዕድመን ጥዕናን ይሃበና። እትፈልጦም ውሑዳት ኣይኮኑን። ነዚ ሓቲትካዮም ከርእዩኻ ዝኽእሉ ማህደር ኣለዉ፣ ይፈልጥ እየ ርግጸኛ። ተወከሶም። እወ፣ ክልተ ኣባላት ብተሪ፣ ሓደ ኸኣ ዘሰንዮም ኣማኑኤል ክንቀፍ ኣለዎ ዝብል ርእይቶ ቀሪቡ እዩ። ኣብ ኣኼባ ፈጻሚ ሽማግለ ኣማኑኤል ጉዳይ ክንዲ ካብ ዛረበ ጽባሕ ብጽሑፍ ክበኩም እየ። ስጋዕ ኣነ ብጽሑፍ ዝለኣኽበኩም ግን ካብኡ ንላዕሊ ተዘይዘርበና ፅቡቅ ተባሂሉ። ኩለና ኣብ ማይ ዝኣተወት ኣንጭዋ ኮይንናስ ዝመለሰ የለን። ኣኼባና ወዲእና ፈፃሚ ሽማግለ ዝሓደርኮ ከዓ ኣነ እየ ዝፈልጥ። እቶም ንዓኻ ከምኡ ኢሎም ዘስመዑኻ ወይ እቶም ሕጂ ተነቐፍ ተባሂሉ ዓብዩ ተሓንጊዱ ዝበሃል ዘሎ ሽዑ እንታይ ክበሃል ነይሩ? ኣነ ሕጂ ንዕኡ ዝርዝር ክኣቱ ኣይመርፅ፣ ኣይጠቕመናን ከዓ ኢለኩም እዩ። ብዝኾነ እንድሕሪ ገይርዎ እየ ዝብል ዘለኹ ኣነ። ሕጂ ቅኑዕ ድዩ ግጉይ ኣይኮነን። ንምንታይ ይንቀፍ? ብናትካ ሕልና ውሰዶ። ልዕሊ ኩሉ ከዓ እብለካ ኣለኹ። ሽዑ ነይሩ ፍልልይ፣ ድሕሪኡ ነይሩ ፍልልይ፣ ድሕሪ ጉባኤ ነይሩ ፍልልይ፣ ኣብ ጉባኤ ኣካታዒ ነይሩ። ፖሊሲና ንመንግስቲ ኢትዮጵያ ኣብ ልዕሊ ኢትዮጵያውያን ዝግበር ዘሎ ኢድ ኣእታውነት ከነነፅር ፅቡቕ እዩ። እሱ ድሌት ትፅቢት ናይ ህዝብና ቆላሕታ እዩ ንብል ነርና። ሰማዕ ዝኒ ረኸበን። ድሕሪ ነዊሕ እዋን ከዓ ስኒ ዋላ ነዚ ስኒ ድሕሪ ጉባኤ ድሕሪ ኣርባዕተ ወርሒ ሓሙሽተ ድሕሪ ኣብ ወርሒ ጉንበት ወሲና ስኒ ንዓኻ ንኻልኦት ኣይበፅሐን እኮ እብለካ ኣለኹ። ፕራይቬት ሕተተኒ እቲ ሰነድ ክሰደልካ ወይ እውን ካልእ ሰነድ ክህቡኻ ዝኽእሉ ሰባት ትረክብ ምዃንካ ስለ ዝፈልጥ ተወከሶም እሞኒ እንታይ እዩ ፖሊስና በሎም። ብግምትካ ክትብለኒ ትኽእል ኢኻ፣ ብምስጢር ክትረክብ ትኽእል ኢኻ። ኦፊሻሊ ግን እዚ እዩ እቲ ሓቂ። ስለዚ ኣማኑኤል ትማሊ እውን ሕተት ነይሩ እዩ። ኣቦ ወንበር ግደፍ ኢልዎ እንድሕር ዘይሰሚዑ ተነቐፍ ተባሂሉ ስለ ዝኣበየ። ኣንቱም ሰባት ሰማዕቲ ጥራሕ ኣይንኹን። እንተኾነኸ ኢልና ነብስና ንሕተት። ብደረጃ ሃገርን ህዝብን ከዓ ንጠምቶ እየ ዝብል ኣነ። ኣብ ኢትዮጵያውያን ኣነ ብግልፂ ክነግረካ ዓብየሉ ተወሊደሉ ይብለካ ዓብየሉ ከም ዝኾነ ሰብ ከዓ ንኢትዮጵያውያን ናታቶም ሜክኣፕ ስኒ ክርዳእ ዝኽእል ሰብ እየ። ኣብ ውሽጢ EPDP ዋላ ኣብ ሰውራ ባይቶ ካብ ሰውራ ባይቶ እውን ካብቶም ቀዳሞት ኣብኡ ኣባል ምምሕዳር ኮይነ ዝተመደብኩን ህልውና ናይ ሰውራ ባይቶን EPPን EPDPን መፍትሕ ዝኸፈትኩስ ሓደ ካብኦም እየ። በይናይ ኣይብለካን ዘለኹ፣ ሓደ ካብኦም እየ። ኣንጻር ኢትዮጵያ ንኺድ ኢለ ይፈልጥን ሕጂ እውን ኣይብልን። ንበኣሶም ኣይንብልን ኣይቃልናን። ግን እታ ነፃ ፖለቲካ ውሳኔ ናይ ኤርትራውያን ኣይትተኣታተውና ኢና ኣለና ንሕና። ትፈልጥ ኢኻ፣ ዝኾነ ልኡላውነት ዘለዎ ሃገር ንሓንቲ ልኡላዊት ሃገር ዶብ ሰገር ኣትየ እዚ ዓይነት ገይረ ኢሉ ብትምክሕቲ ንማሕበረሰብ ዓለም ዝእውጅ ስኒ ውሑዳት እዮም። ኣዝዮም ከዓ ፍንፉናትን ፅሉኣትን እዮም። ካብዚ ሰዓት እዚ ዝኸደ ከቢድ መጥቃዕቲ ዶብ ሰገር ኣቲና መጥቃዕቲ ኣካይድና ዝምረኽ ማሪኽና ወፂና ኢሎም ዋላ በቲ ዝብልዎ ተቃወምቲ ናይ ኢትዮጵያ ንውሰዶም። መሬት ልኡላውነት ኤርትራ ብሓይሊ ብረት ተኹሲ ክድፈር ግን ኣነ ፍቓደኛ ኣይኮንኩን። ብጠጦ ኣይበለን። ቁሸታት፣ ዓድታት ኮፍ ኢሎምሉ እዮም ዘለዉ። ባድመ ጥራሕ ኣይኮነን። ላንጋ ላንጋ መርገፅ ክንሕዝ ኣይንኽእልን ኢና። ብማሕበረሰብ ዓለም ፍትሒ ዝተዋህበና ውፁ ይኣክል ክንብል መሰልና እዩ። EPDP ይብል እንድዩ ክትብለና፣ እወ። ከምኡ ኢሉ ድሕሪኡ ኸ እንታይ ይኸይድ? ንዓይ ሕጂ ንስኻ ተስፋ ገብር፣ ኣደስ ጓልስ ነደ ሕርሲ ኣርኣ ማህረታ ዓይነቱ ከይከውን፣ ልዕለይ ኣብቲ ሰልፊ ነርካስ፣ ነቲ ሕንጻጻትን ነቲ ዝኸይድን ነቲ ውሳኔታትን ፈልጥ ኮንካስ፣ ዋላ ብትፈልጥ ተኾንካ ከዓ ብኢድ ኣዙር ስለ ምዃኑ ዝፈልጥ እዚን እቲን ክትብለኒ ኣይትኽእልን ኢኻ። ብዝኾነ ግን EPDP እስኻ ትፈልጥ፣ ኣነ ይፈልጥ፣ ኩሉ ኣብዚ ገዛ ዘሎ ይፈልጥ። ነዚ ዓገብ ውፁ ክብል ኣይረኣኻን። እንተ ተባሂሉ እውን እታ ዝወፀት መዓስ እያ፣ እንታይ እያ ትብል ኩልና ንፈልጥ ኢና። እዚ ከምዚ ኢሉ እንከሎ ከዓኒ ብሚስጥር ንኢትዮጵያውያን ንምርኻብ ፍታሕ ንክንገብር ትማሊ ከዓ በሃል ነይሩ እዩ። ምስ ኢትዮጵያውያን ሲ ውፁ እንተዘይኢሎምና ቤት ፅሕፈት ስለ ዘለና ኣባላትና ስጋዕ ዘለዉ ኣይንወፅን ኢና፣ ምስኦም ክንሰርሕ ኢና ተባሂሉ። ኣነ ንልኡላውነተይ፣ ንክብረት ህዝበይ፣ ንኤርትራዊ መንነተይ ዝደፍር ምስኡ ክሰርሕ ኣይክእልን እየ። ንዕኡ ጠጠው ኣብል ክብሎ እየ ክደፍር ዝመርፅ። ቤት ፅሕፈት ይተዓፆ። ኤርትራዊ ክብርን ኤርትራዊ ልኡላውነትን ግን ልዕሊ ኩሉ እዩ። እዚ እዩ እቲ ፍልልይ። ብዝኾነ ኣነ ነቲ ስለ ዘምፃእኻዮን ባዕልኻ ከዓ ኣብ ዝርዝርን ኣብ ውልቀን ስለ ዝኣተኻን ሰባት ጠቒሰ እገለ እገለ ንበልኩኻ እንደ ጥቕሚ ስለ ዘይብሉ እቲ ሓቂ ዝነበረ ግን እዚ እዩ። ብዛዕባ ንመሰረታት ኣገለፅኩም ይብለካ እኮ ኣለኹ መድሃነ፣ ንምንታይ እቲ ናተይ ዘይትወስዶ? ናይ ካልእ ንምንታይ ትሰምዕ? እወ ኣዋርሕ እኳ ዘይበልኩኻ፣ ኣማኑኤል ኣብ ገዛኻ ነይሩ፣ ኣብ ኖርወይ መፂኡ ኣኼባ ናይ ህዝብን ናይ መሰረታትን ገይሩ ኣይተዛረበካን። እወ ዘይነበረ ሓሳቡ ኣብ ኣእምሮይ ስኒ ወይ ኣብ ኣእምሮ እዚ ሕጂ ነዚ ስጉምቲ እዚ ክወስድ ተገዲዱ ዘሎ እቲ ኣገባብ ኩሉ ዝፈጠር ኣነ ዝርዝር ከይኣተኹ ይትረፈና እንዳበልኩ ዝሓልፎ ዘለኹ ስኒ ትርድኦ ስለ ዝኾንካ እየ። ኣነ ሰልፊ ዲሞክራሲ ህዝቢ ኤርትራ ወፅየ ክፍለ ተነዊሑ 40 ወይ 40 ገለን መዓልትን ቅድሚት ኣብ ኣእምሮይ ኣይነበረን። ኣይተዓወትናን ኣይከኣልናን እምበሪ እቲ ንስኻ ክትሳተፍዎ ይግብኣኩም ነይሩ ትብለኒ ዘለኻ ባይቶ ስኒ ኣባላት ፈፃሚ ሽማግለ ክንከውን ነቲ ዘሎ ቅዋም ሰጊርና ክንሓልፍ እገለ ዶ እገለ ይትባ እገለ ምስ እገለ ተዘራሪበ እገለ ምስ እገለ ተቢለ ኣነ እገለ ክብለካ ኣይደልን። መን ኣቦ ወንበር ክኸውን፣ መን እንታይ ተሓቲቱ፣ ኣብ መወዳእታ ኸ ኣበየናይ ውሳኔ ተበፂሑ ቅድሚ ክልተ ሰሙን ይፈልጥ እየ። ባይቶ እዩ ወሲንዎ ክትብለኒ ትኽእል ኢኻ። ከምቲ ዝበሃል ዝነበረ እውን ዲሞክራሲያዊ ባህሊ እዩ፣ መሰል እዩ። ምስ ኩሉ ሰብ ተላዚምና ተቢልና መሰለይ ተጠቒመ ንእገለ ክመፅእ ኣሎ እገለ ክመፅእ የብሉን ኢለ ክዛረብ ይኽእል። ኣብ መወዳእታ ግን ብድምፂ ኢና ንመፅእ። ሕጂ ዶ ማና ኮይኑ ፅድቂ ንፅህናን ዘይንፅህናን ኢለ ክፈርድ ግን ሓቂ ኣይኮነን። ኣነ እውን ከምኡ እየ ነይረ እኮ እብለካ ኣለኹ። ስለዚ ኣብ ኣእምሮኻ ዘይነበረ ኣይኮንኩን ኣይሓሰብኩን እንዳበልኩኻ ክትሓስቦ ነይርኳ፣ ክትገብር ነይርኳ፣ ክትነግረና ነይርኳ እንተልካንስ እንታይ እሞ ክብል? ኣነ ውዱብ ኣቀላልሳ ዝያዳ ኣድማዒ ተራ ዝፃወት እዩ እንዳበልኳስ ውድብ ኣቀላልሳ ኣይኣምንን እየ ትብል ኣለኻ ትብለኒ ኣለኻ። ይኣምን እየ፣ ይቕበል እየ። ውድባት ኤርትራ ክህልዋ ዝተፃወታ ኣወንታታት ከዓ ብዝርዝር ሓደ ክልተ ሰለስተ ኢለ ከዓ ብነጥብታት ክገልፅ ፀኒሐ እየ። I think ዜነብ ኣነ እሱ እየ ክብለካ ዝኽእል። ዘይነበረ ብእምሮይ ዘይነበረ ክስታይ ብጉጅላውነት ውሰዶ፣ ብታሕቲ ታሕቲ ውሰዶ። ሎሚ ብላምባዲና እቶም ንስኻ ትግምቶም ዝነበርካ ሰባት ስለ ዝሰኣንካዮ ምስ ታሽዓ ዝበልኩ ሓቂ እያ ኢልካ ውሰዶ። ኣነ ንዕኡ ንክከላኸል ክፅዕር ኣይፍትንን። ወይ እዚ ምንቅስቃስ እዚ ንኸምኡን ወዲ ከምኡን ዓይነት ክገጥሞ ዝኽእል ብድሆታት እንዳፈለጠ ስለ ዝኾነ ዝመፀ ኣይኮናን። እዚ ይባ እቲ ይባ ኢልና ክንኣቱ ስኒ ኣይጠቕመናን እዩ። የቐንየለይ። ኦኬ፣ ያ፣ ተወሳኺ ትብል ኣላ መስለኒ ኣብቲ ጽሑፋ። ስለዚ እስከ ዕቑበት ብራቮ ናትኪ ይመስለኒ። ኣለኺ ዶ? ዕቑበት። እወ፣ ኣራይ በለ ናትኪ እስከ። ኦኬ። ሰላም፣ ሰላም፣ እሞ ሰላም ኩልኹም ካብ ላዕሊ ንታሕቲ፣ ካብ ታሕቲ ንላዕሊ። ከመይ ኣምሲኹም? ስማዕ ኣለኹ እንተኾይነ እስከ ሓደ ሓደ ግበሩ። ኦኬ። ኣነ እንታይ እየ ክብል ዝደሊ፣ እቲ ሸለል ኢልካ ይረአ ኣሎ፣ ብዙሕ ግዜ ከዓ ይደጋገም ኣሎ። እደጋገም ኣሎ። ዓንቶይ ሓቂ ስዕሩ ሓቲትዋ ነይሩ፣ ንመሰረታት ኣይነገርኩምና። ዘይፈልጥ መሰረት የለን። ዘይፈልጥ መሰረት የለን። ኩሉ ሰብ ይፈልጥ። ንኣብነት መድሃኔ ከም ዘይትፈልጥ ኮንካ እቲ ሽግር ዝነበረ ክትገልጽ ጸኒሕካ። እቲ ሽግር ከም ደሎ ስለ ዝፈለጥካስ ርእይቶኻ እኮ ሂብካሉ ኢኻ። ርእይቶኻ ሂብካ ዝጸሓፍካዮ ጽሑፍ ኣሎ፣ እቲ ጽሑፍ እቲ። እቲ ሕማም እቲ ሕጂ ተፈልዩ ዘሎ ኣካል የለን። እቲ ሕማም ምስ መን ኣሎ ነንነብስና ንሕተት። እቲ ከምኡ ኢሉ ዝጽሕፍ እሱ እዩ ከምኡ ሕማም ዘለዎ። እሱ እዩ ከምኡ ሕማም ዘለዎ። ስለዚ ናይ ጉጅለ እዩ ክትብሎ ኣይትኽእልን ኢኻ። ናይ ጉጅለ ኣይኮነን። ናይ ጉጅለ ኣይኮነን። እቲ ናይ ብሓባር ምኻድ፣ ናይ ብሓባር ርእይቶ ዘለካ ተሰማሚዕካ ምፍላይ ግን ብዘየገድስ መን ንመን እዮም ብሓንሳብ ከይድና ኣለና። ስለዚ እዚኣ እያ። እቲ ኣይፈልጥን ኢና ትብል ግን ትፈልጥ። ብዛዕባ መርገጽ ናይ ኢትዮጵያ ከዓ እንተኾይኑ እስኻ ኣብ ጉባኤ ኣምጺኻዮ፣ ንሕና ብዝኾነ መንገዲ ምስ ኢትዮጵያ ክንሰርሕ ክንክእል ኣለና። እዚ መርገጻትን መትከላትን ዝበሃል ክንገድፎ ኣለና ምስ በልካ፣ ንመርገጻትና ኣብ ዋጋ ዕዳጋ ደእቱ ርኽክባት ኣይንገብርን ኢና ኢሉኻ ብድምፂ ተሳዒርካ ሓሊፉ። ሕጂ ከመይ እዩ እቲ ኣይፈልጦን እየ ትብሎ ዘለኻ? ኣበይ እዩ እቲ ጉዳይ? ሓደ እዚ። እዚ ናይ ገረዝግሄር ናይ ጉባኤ ናይ ኣማኑኤል ተነቐፍ ተባሂሉ ዶ ተሲኡ ዶ ክትብሎ ዝጸናሕካ ከመይ? ክንዛረብ እንድሕር ኮይንና ክንዛረብ ኢና። 31 መሪሕነት ይኹን ድብል ናይ ኣማኑኤል ርእይቶ ነይሩ። 41 ንብል ከዓ ንሕና ነይርና። ኣነ ወዲ ኣስመሮም ካብኡ ጎደሎ እዮም ድብሉ ከዓ ነይሮም። ምስቲ ናይ ሱዳን ድምፂ ተሓዊሱ፣ እወ፣ 45 ምስቲ ናይ ሱዳን ድምፂ ተሓዊሱ ከዓ እታ 31 ትብል ስዒራ። ናይ ሱዳን ስለ ኣብታ ናይ ኣማኑኤል ምስቲ ናይ ኣብኡ ዘሎ ድምፂ ስለ ዝሰዓረት ከዓ ገረዝግሄር ተወልደ ብደይታ ናይ ሴክረታሪ ከይተወከሰ ንሱዳን ኣብ ጎንደር ዝነበሩ ጠጠው ኣብልዎ፣ እዚ ቁፅሪ እዚ ቀይርዎ፣ እንደገና ዳግመ ርእይቶ ግበር ኢሉ ስርዓት ኢልዎ ኣማኑኤል። ኣበይ ደሎ እቲ ጌጋ? ሓቂ ደይ ንዛረብ። እቲ ኣበይ ደሎ እቲ ጌጋ? እስኻ ሴክረታር ናይዚ ኢኻ እምበር ናይቲ ኣብ ጎንደር ትግበር ዘሎ ጉባኤ እወ ኣይተጋግኹን። ኣነ ነይረ፣ ኣነ እኳ እየ ነይረ ዝመርሕ ኣብኡ ኮይኑ። ኣነ እኳ እየ ነይረ ብሴክረታር። ንዓይ ተጋጊኺ ትበለኒ። ኣነ እየ ነይረ ብቲ ሴክረታር ኮይኑ ዝመርሕ ዝነበርኩ። እሱ እዩ ነይሩ። እሱ እዩ ስርዓት ከዓ ኢልዎ። ኣይተጋግኹን። ማይክ ሒዝኩም ተጋጊኹም በሉ። እወ፣ ማይክ ሒዝኩም ተጋጊኹ በሉ። ኣነ በዓል መን ምዃንኩም ፈሊጠ ክምክተኩም። ስለዚ ኣበይ ዘሎ እቲ ኣይፈለጥናን ዝብል ኣበሃህላ ግን ትፈልጡ ኢኹም ኩልኹም። ኩሉ ሰብ ይፈልጥ እዩ። ኩሉ ሰብ እፈልጥ እዩ። ሕጂ ኣይንፈልጥን ዝነበረ እዩ ኣይነበረን እዩ ኣይትበሉ። ትፈልጡ፣ ርእይቶኹም ሂብኩምሉ። ኣቦይ ከለታ ኪዳነ ብዙሕ እንታይ ዝበሃል ገይሩ፣ ንሕና በዛቱ ክትሓቱ ዝግባኣኩም ዝነበረ፣ ንሕና ጉባኤና ዝወሰኖ ነፃ ሸራ ዘይብሉ ሽማግለ ይውፃእ ተባሂሉ ነዚ ጉዳይ እዚ ዝፈትሕ መሪሕነትና ብኢደ ወነን እውን ንዓይ ከሳርሑኒ እዮም ዝብሎም መሪሕነት ኣምፂኡ ኣብቲ ጉባኤ፣ ኣብቲ ሽምግልና ከምፅኦም ከሎ፣ እዚ ንሕና ኣይበልናን ኢልኩም ኢኹም ከተዕርይዎ ትኽእሉ ነይርኩም። ኣይደለኹምን ግን። ምፍላጥን ደይምፍላጥን ከዓ ኣገዳሲ ኣይኮነን። ደገድሰኒ ንዓይ ከም ለምለም ፀሃየ ኣነ ዝዓግበሉ ዕላማ ክቃለሰሉ ክኽእል ኣለኒ። ክዕወተሉን ከይዕወተሉን ኣብ ጉዕዞ እዩ ዝረአ። ንዕላማታተይ ብናይ ካልእ ዕላማ ኣሸፊነ ግን ኣብ ባይታ ከይወረድኩ ከም ክሳራ ክቆፅሮ ኣይደልን እየ። ከም ክሳራ ክቆፅሮ ኣይደልን እየ። ስለዚ ክቃለስ እንድሕር ኮይነ ኣነ ነቲ ኣነ ናተይ ረኣየ ክዕውት ድደሊ። ንናተይ ረኣየ ክዕውተለይ ደይክእል ውድብ ይኹን መንግስቲ መሪሕነት ግን ተማእዚዘዮ ኣይከይድን እየ። ዳስ እዚ ከማን ፍልልይ እኳ እዩ። ራእይ ናተይ ክዕውት ክበቅዕ ክኽእል ኣለኒ። ክስማዕ ክኽእል ኣለኒ። ክስማዕ ክኽእል ኣለኒ። ንራእይ ናተይ ብኣውራጃ እንድሕር ዝሕሰብ ኮይኑ፣ ንራእይ ናተይ ብዝምባለ እንድሕር ዝሕሰብ ኮይኑ፣ ንራእይ ናተይ ብወገን ዝሕሰብ እንድሕር ኮይኑ፣ ንራእይ ናተይ ብኻልእ ኣጠማምታ እንድሕር ዝሕሰብ ኮይኑ ግን ኣነ ናተይ መንገዲ ክወስድ ናተይ መሰል እዩ። ነዚ መሰል እዚ ዝኸልኣኒ ሰብ የለን። ብኸመይ ገይረ ዕውቶ ኸዓ እቃለሰሉ። ክሳዕ መወዳእታ ኸዓ ክወድቀሉን ክትስኣሉን ንርእይቶይ ግቡእይን መሰለይን። እዚ ኸ እዩ ሓደ እቲ ዲሞክራሲያዊ፣ ባህርያዊ ዲሞክራሲያዊ መሰል ዝበሃል ከ እዚ እዩ። ዲሞክራሲ እኮ ድበካን ድኸልኣካን ሰብ የለን። ንዑ ተፀቆጡ ምሳና ድበልናኩም ግበሩ፣ ተሸፋፊንና ንኺድ ግን ተሸፋፊንካ ምኻድ ኣየዋፅኣናን። ኣየዋፃፅኣናን። ስለዚ ነዚ እየ ክብለካ ዝደሊ ኣነ። ኣማኑኤል ሓሲብዎ ዝነበረ እዩ። ዋ፣ ኣማኑኤል ዝሓሲብዎ፣ እቶም 70 ድሕሪ ኣማኑኤል ዝኸዱ ኸ ገገዝኦም ከይዱ ረኺብዎ? ኖ፣ ኖ። ገገዝኦም ከይዱ ይኾነ ረኺብዎ። እቲ ኩነታት ክዕውት ከም ዘይክእል ፈሊጦም። እቲ ኩነታት ከምርሕ ከም ዘይክእል ፈሊጦም። ንኣብነት ትማሊ ዝወሃብ ዝነበረ መግለፂ ብዛዕባ ጉዳይ ኢትዮጵያ ክዝረብ ከሎ ንቤት ፅሕፈትና ክሳዕ ደይዓፀወልና፣ ዋ፣ ንህዝብና ክሳዕ ደይጨፍጨፈልና ኣይበለን። ራእይ ናይ ህዝቢ ስለ ዘይብሉ እዩ። ራእይ ንህዝብና ክሳዕ ደይጨፍጨፈልና ክንሰርሕ ኢና ዝብለኒ ሰልፊ እቕበሎ እየ ኣነ። ቤት ፅሕፈተይ ክሳዕ ደይዓፀወለይ ዝብለኒ ግን ኣይቅበሎን እየ። ስለዚ ብዋጋ ዕዳጋ ናይ ህዝቢ ኤርትራ ቤት ፅሕፈት ኣብ ኢትዮጵያ ኣይክፈትን እዩ። ኣነ ከዓ ነዚ ነፅጎ። ስለዚ ናይ ሓባር ርእይቶ ዘለና ሰባት ብሓንሳብ ከይድና እቲ ከተሽርፍዎ ትኽእሉ ድላይኩም ኣሽርፍዎ። ኖ፣ ኖ፣ እዚ ሓሶት እዩ፣ ንሕና ኣይንፈልጥን እንድሕር ትብሉ ኮንኩም ግን ሃየ ጨጭብጢ ዳ ሒዝና ንቕረብ። መን እዩ እቲ ሓቂ፣ መን እዩ እቲ ሓሳዊ ኸዓ ህዝቢ ፈርደና። ኣበይ ደሎ እቲ ሓቂ ኸዓ ይመፅእ። ኣይንፈልጥን ነርና። ብሒል ጎቦ ትፈልጡ፣ ብቕንዕና ትፈልጡ፣ ብኩሉ ትፈልጡ። ብኣና ወገን ዝኸይድ ነበረ ትፈልጥዎ፣ ተሓቢኡ ካባና ዝመፀኩም ነበረ ከዓ ትፈልጥዎ። ዳስት ንሕና ካብ ሰላም ኢና ተፈላለና፣ ግርጭት የብልናን። ካብ ብሰላም ንሕና ተኸባቢርና ርእይቶና ከነዕውተሉ ንኽእል መንገድታት ክንደሊ ኢና ኢልና ብሰላም ተፈላለና። ንምንታይ ደይ ትቕበልዎ? ዋይ፣ እንታይ ኣምፅእዎ እዚ ኩሉ ኮለል? ዋላስ ሓያላትን ተባዓትን ካድራትን ከም ዝኸዱ ፈሊጥኩም እሞ ሕጂ፣ ንቕንፀላ ኢልካ ትኸይድ ዘሎ ኣይከይድን እዩ ግን። እቲ ከልቢ ክነብሕ እታ ግመል ከዓ ክትከይድ እያ ድብል ርእይቶ እዩ ዘለኒ። የቐኒየለይ ማይክ ፍሪ። ሰላም፣ ሰላም፣ ስማዕ ዘለኹ? እስማዕ ተልየ እስከ ሓደ ሓደ። ግርም፣ ግርም። ኣነ እኳ እቲ ርእይቶ ክህብ እየ እምበር ክሕቶ እኳ የብለይን። ሓደ እቲ፣ ዕቑቢት መሰ ኣቦይ ቀለታ ኮንኩም፣ ፈውስኻ ንምርካብ ሕማምካ ምፍላጥ ትብል ጭርሖ ሒዝኩማ ዝመጻኹምሲ ዳርጋ ኩልኹም ከኣ EPDP እንዲኹም ነርኩም። ኣነ ኸኣ ንኹሉ ትፍውስ እያ ዝብል ነገር እዩ ነይሩኒ። ለካስ EPDP ሓሚሙ ነይሩ ማለት እዩ ሽዑ። በዝኾነ ንሳ እውን እያ ገሪማትኒ፣ እንታይ ኮይና ተሪፋ ንዝብልሲ ሲለ ይሓስባ። እንታይ ኮይና እዚኣ ኣቋሪፃ? ዳርጋ ዝበዝሓኹም ኣባላት EPDP ድማ ኢኹም ነርኩም። እንታይ ኮይና ኣቋሪፃ እዚኣ፣ ደኣ፣ ኢለ ይሓስብ ነይረ። ብዝኾነ እንታይ እዩ ዘርእየና ኣነ ክግምግም ከለኹ ኣጠቓላሊ ጉዳይ ሓደ ውፅኢት፣ ናይዚ ገዛ እዩ። ውፅኢት ናይዚ ገዛ ኣብዚ ገዛ፣ ዝዝረቡ ኩሉ ግዜ ትኽትዕ ህዝብን ሃገርን ንምድሓን፣ ማእኸል ህዝብን ሃገርን ዝገበረ ቃልሲ ክኸይድ ኣለዎ ዝብል እዋናዊ ናይ ህዝቢ ጠለብ ኣልዒሉ፣ ብዙሓት ርእይቶ ዝህብሉ፣ ብዙሓት ኣባላት ውድባት ንውድባቶም ሃሰስ ዝብልሉ፣ ኩነታት እንዳፈጠረ ዝኸደ ገዛ እዩ። ስለዚ፣ ክብሪ ናዚ ገዛ፣ ክብሪ ነዞም ኣድሚናት እውን እየ ዝብል ማለት እዩ። ካልእ ብክልቲኡ ሸነኽ ብክልቲኡ ሸነኽ ዝለዓል ዘሎ ኣብ EPDP ዲሞክራሲያዊ ኣሰራርሓን ኣመራርሓን ከም ዘይጸንሐ ዘርኢ እዩ። እዚ እዚኣ፣ እቶም ኩሎም ሕጂ፣ ተቋረጥኩሞ ከማን ጽቡቕ እዩ። ከምዚ ነይሩ፣ ከምዚ ነበረን፣ ከምዚ ነይሩ፣ ከምዚ ነበረን ትብሉ ዘለኹም ብክልቲኡ ሸነኽ ዘለኹም ኣባላት፣ ሕሉፍ ኩነታት ናይ ውድብኩም ሃሰስ ምባል ከድልየኩም እዩ። ሕጂ ናብ መጎት ምእታው ሓንቲ ነገር ጥቕሚ ትህባ ነገራት ኣይኮነን። ዘይተነገርና ዝብል ንኣባላቱ ክነግር ዘይክእል ውድብ፣ ንኣባላቱ ክምስጥር ዝኽእል ውድብ እዩ ማለት እዩ። ዘይነገርኩምና ኣይኮነን። ስርዒታዊ ቅርጻ ኣሎ። ስርዒታዊ ቅርጻ ውሕዳት ተጋግዮም ድሕር ወፂኦም ኣሎ። እቲ ብዙሐ ኣብ ቦታ ኣለኹ ዝብል ብስርዒታዊ ቅርጻ ኣቢሉ ኣወፃፅኦም ንኣባላቱ፣ ክዝርግሕ ዝኽእለሉ ኩነታት እዩ ክፈጥር ዘለዎ። ንሳቶም ከዓ እቲ መድረክ ተልዩ፣ ነቲ ኣባል ከፍልጥሉ ዝኽእሉ ኩነታት እዮም ክፈጥሩ ዘለዎም። ብቐንዱ ግን እቲ ኣነ PDP፣ ኣነ እቲ ውድብ ኣብ ሓቂ እየ ዘለኹ ዝብል ንሱ እዩ ብስርዒታዊ ቅርጻ ንኣባላቱ ክነግር ዘለዎ፣ ንኣባላቱ ክፍልጥ ዘለዎ ጥራሕ ዘይኮነስ እዚኦም ወፂኦም ዘለዉ ሒዞሞ ዝኸዱ ዘለዉ ጉጉይ ኩነታት ንዑ ፍለጥዎ፣ ንዖም እውን ዓድምዎም፣ ንሕና እውን ሕራይ ተኢሎምና ክንፅውዖም ኢና ኣብዛ መድረክ ክቐርቡ ዝብል ዝግብኦ እቲ ብቐንዱ ኣነ ዝብል ኣነ ኣለኹ ውሕዳት እዮም ኣርባዕተ ድዮም ሰለስተ እዮም ከይዶም ዝብል ዘሎ ሓይሊ ንሱ እዩ ክኸውን ዘለዎ። እዚ ናተይ ርድኢት እዩ ማለት እዩ። ተዘይኮይኑ እቶም ዝኸዱ፣ ዘይነገርኩምና፣ ዝብል ነገር ብስርዒታዊ ቅርጻ እውን ስኢልካ ኣይኮንካን እንዳነገርካ ትኸይድ ትጥርነፍ ስለ ዘለኻ ትፍልልይ ብኣኻ ኣቐዲሙ ተወፂኡ ናብ ኣባላት፣ መነጸሊ እዩ ዝኸውን፣ ብሕጊ ትተሓዘሉ እዩ ዝኸውን፣ ብጥርናፈ ትተሓዘሉ እዩ እውን ዝኸውን፣ ሓደ ምኽንያት እውን ክፈጥር እዩ ማለት እዩ። ስለዚ ኣብዚ እውን ናይ ባዕሉ ጸገም ኣሎ። እቲ ቀንዲ ግን፣ እቲ ቀንዲ ጸገም ዘሎ፣ እቲ ገዛ እውን ክመሃረሉ ናተይ ርድኢት ማለት እዩ። ኩሉ እዚ ናይ መሰረታዊ ፍልልይ እዩ። ኣብ ኣፈጻጽማ ዘሎ ነቲ ውድብ ንቕድሚት ክኸይድ ኣይከኣለን። ዓጊትዎ ዘሎ እዚ መራርሓ እዩ ዝብል በቲ ሓደ ሸነኽ፣ ኖ፣ ንሕና ጽቡቕ ኣለና፣ ጽቡቕ ንኸይድ ኣለና ዝብል በቲ ሓደ ሸነኽ ስለ ዝኾነ ኣብ ኣፈጻጽማ ዘሎ፣ ነቲ ፕሮግራም ኣብ ኣፈጻጽማ ዘሎ መሰረታዊ ሽግር እዩ ማለት እዩ። መሰረታዊ ብሓደ ዘቐጽለካ ነገራት ኣይኮነን። ሕጂ እታ ናይ ኢትዮጵያ ኩነታት ጥራሕ እንዳመፀት ኣይኮነትን ክሳይ ትኸውን። ብሽም ጥርናፈ፣ ብሽም ሕግታት ዓጊትካ ትሕዞ ኣለኻ፣ ነቲ ክፍጽም ዝኽእል ንኸይፍጽም ትገብሮ ተለኻ፣ ጸረ ዲሞክራሲያውነት ምጉጅጃል እንዳዓበየ እዩ ዝኸይድ። ምጉጅጃል እንዳዓበየ ተኸይዱ ከዓ እቲ ብብዝሒ ዝተጎጀለ ብድምፂ ክስዕር ዝኽእል። ስለዚ ንሕጊ መሰረት ገይሩስ ብሕጊ ዘይተኸይድ ዝብሎ ነገራት እዩ ዝመፅእ። ስለዚ ኣብዚ ጸገም ኣሎ። ስለዚ እንታይ እታ ቀንዲ መሰረታዊ ፍልልይ እንተኮይኑ ዘቀያይም፣ ዘባትኽ፣ ከምዚኢኹም፣ ከምቲኢኹም ዘባህል ነገራት ኣይኮነን። ተቐምጦ፣ ትስንዶ፣ እቲ ኣባል ይፈልጦ፣ በሉ፣ እስኹም በዚኣ፣ ንሕና በዚኣ፣ ኣብ መስርሕ ናትኩም ቁኑዕ ተኮይኑ ክንቅበሎ ኢና፣ ወይ ናትኩም ቁኑዕ ተኮይኑ ክንምለስ ኢና ብምባል እዩ ክኽየር ዘለዎ። እምበር ነዚ ከይገበርካ ናብ ምቅያምን ናብ ምብትኻኽን ናብ ካልኦት ክስታያት ምእታው ኣነ ፀገም ዘለዎ ኮይኑ ይስምዓኒ። እቲ ካልእ ፀረ ዲሞክራሲያዊ ኣሰራርሓ ከም ዘሎ ዋላ መን እዩ፣ እቲ ምኽንያት ካሊእ እዩ ፅሒፈ ነይረ ዝብል ዝነበረ ኣብ ውድቡ ዝተረኣዮ ነቲ መሰረታት ይረኣዮ ነይሩ ማለት እዩ። ኮሚታትን ካልኦትን ተሪኦታት ከም ዘሎ ዝንፀባረቕሉ ኣብ ምፅሓፍ ዘብፅሐ ንሓደ ኣባል። ስለዚ ኣብ ፀረ ዲሞክራሲያዊ ኣፈታትሓ ዘለዎ ውድብ ከምዚ ዓይነት ኩነታት ክረአ ክጋጥም ይኽእል እዩ። ግን ድማ ከምዚ ዓይነት ኩነታት ኣጋጢሙ እዩ ተባሂሉ ተበታቲካ ብሓባር ንክትሰርሕ ቃልሲ ናይ ሓባር ቃልሲ ስለ ዝኾነ ብሓባር ንኸይትሰርሕ ዘግብር መገዲ ምኽታል ግን እቲ ሓደ ዓብ ጌጋ እዩ። ስለዚ እቲ ነገራት ክጋፋሕ የብሉን። ብትኽክል እንዳተቐራረበ ሓቅን ሓሶትን ክፈልየሉ ብዝኽእል መገዲ ምስራሕ ነቲ ቃልሲ ዝጠቅም እዩ ዝኸውን። ነቲ ቃልሲ ብዝጠቅም መገዲ ተኸደ ፅቡቕ ይመስለኒ። የቐኒለይ ጋሻ ብርሃነ፣ እቲ ሒዝኩሞ ዘለኹም ናይ ህዝቢ ሕቶ ኣብ ቀጻሊ ክትፍተኑ ተኮይንኩም ኣብ ቀጻሊ መድረኽ ብምጥቃም ኣብ ህዝባዊ መድረኻት ካብ ህዝባዊ መድረኻት ከይተፈለኹም ብምኻድ ጥራሕ እዩ መልሲ ክረክብ እቲ ሒዝኩሞ ዘለኹም ዝብል እምነት ኣለኒ። የቐኒለይ። ማይክ ፍሪ። ኦኬ፣ ሕጂ እቲ ግዜታት ናይ ከነዓፅወሉ ንኽእል ግዜ እናተቐራረበ እዩ። ስለዚ እስከ ወንዲ ሺታ፣ ወንዲ ሺታ ዲኺ? ሓደ ሓደ እስከ ወንዲ፣ ወንዲ ኣለኹ ዶ? ሓደ ሓደ። እስከ ድምፅኻ መጀመርያ እስከ ድሕሪ ነዊሕ ግዜ ክንሰምዓ ድምፅኽ እሞ ድሕሪኡ ክልቴኹም ምስ ተዛረብኩም ኣብ መጠረሽታ ክንገብርና ስለምንታይ ነዊሕ ስለ ዝሓዛ ሓውና ብርሃነ ናይ መፋነዊ ዝሃቡ ንኔውቲ ርእቶታትና ጥራሕ ኢና ንገልፅ። ወላ ምናልባሽ እውን ለበዋ ዝብል እንተሎ፣ ንለበዋ ገለ ክህብ እየ ዝብል እንተሎ ካብኡ እኔው ብናፃ ናይ ዝርርብ ክንኣቱ ኢና ኣብ ድሕሪ ክልቲኣቶም። የቐኒለ እውን ሺታ ናትኪ። Thank you ጆኬር። ሰላም ሰላም ኩልኹም። ሰላም ኣለኹ ዶ ኣብዚ ገዛ? ከመይ ኣለኹም? ከመይ ትኾኑ? ይስማዕ ዶ ኣለኹ? ሰላም ሰላም መፍትሕ ኩልኹም፣ ኩልኹም ብሓበራ ከመይ ትኾኑ? ግርም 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 ብጣዕሚ ሰላማት እያ ትርሓስ እየ። ሰላም ሰላም ኩልኹም። ኣነ ለበዋ እየ ክህብ ቁርብተይ ቁርብ ርእቶ ህብ ከብል እሞኒ፣ ብለበዋ ገይረ እየ ድሕልፋ ማለት እዩ። ኣብ ሓደ ሓደ ዘረባታት ዝሰማዕክዎ እንድሕር ኮይኑ፣ ካብዚ ዘረባኹም ማለት እዩ። ሓደ ነገር ኣዘኪሩኒ። ትማሊ እውን ቁርብተይ ኣትየ ነይረ፣ ዳርጋ ንዓኣ ተመሳሰሊት ኢኹም ሎማዓንቲ እውን ትዛረቡ ዘለኹም ማለት እዩ፣ ከምዛ ናይ ትማሊ። ኣብ ተጋድሎ ሓርነት እናተጋደልና ከለና ሲ ኣብ ግዜ ወያነ ጎኒ ጎንና እናኸዱ ከለዉ ማለት እዩ፣ ብዛዕባ ናይ ኤርትራ ሲ ይኣምኑ ድዮም ኣይኣምኑን እዮም ዝብል ክትዕ ነይሩ ማለት እዩ። ብርቱዕ ክትዕ ነይሩ። ክኣምንሉ ኣለዎም እዚ ናይ ነፃነት ናይ ኤርትራ እንዳተባህለ ከሎ ብጎኒ ድማ ሻዕብያ ኣትያ፣ ከመይ ገይሩ እቲ ኣብ መንጎ ተጋድሎ ሓርነትን ኣብ መንጎ ተጋድሎ ትግራይን፣ እቲ ሕንፍሽፍሽ ኣትዩ ማለት እዩ። ሕጂ ንዕኡ ኮይኑ ተራእዩኒ ሕጂ ድማ ማለት ኣብዚ ዕላላት ሓደ ሓደ ማለት እዩ። ሕጂ ኣብዛ ግዜ እዚኣ ሲ፣ ኩልኹም ኖ ማለትስ ኣብ ውድባት ብፍላይ ዘለኹም ኩልኹም ብዘይገድስ EPDP ዲኹም ዋላቶም ሓደ ዋላቶም ሓደ ኩልኹም ማለት እዚ ህዝቢ እዚ ሲ ናይ ብሓቂ ኖ ዋሕስ እዩ ስኢኑ ደሎ። ሕጂ ኣክንዲ ብኸመይ ጌርና ንውሓሶ ወይ ድማ ብኸመይ ጌርና ነዚ ህዝቢ ነውፅእ ኣክንዲ ምባል፣ እንታይ ከዓ ሰሚዐ ልእላውነትና ዋ፣ እንድሕር ልእላውነት ኣልዩና ዓድና ተኸልኪልናስ ልእላውነት ናይቲ ሃገር ኣይ ናይ ሃገር እያ ልእላውነት ናታ ክንዕቅበላ ንኽእል። ህዝቢ ምስ ተወድአ፣ መንእሰይ ምስ ጠፍአ፣ ኩሉ ነገር ምስ ተበለስ ነቲ ገረብ ድዩ እቲ ልእላውነትና ዋላስ ንምንታይ? እዚኣ ናይ ብሓቂ ትገርመኒ። ኣብ ሓደ ሓደ ግዜ ቀዳማይ ክፍታሕ ዘለዎ ዘይተፈትሐሲ ብዛዕባ ናይ ሃገር ልእላውነት ክንብል ከለና እዚኣ ናይ ብሓቂ ትገርመኒ ማለት እዩ። ካልኣይቲ ድማኒ እንታይ ሰሚዐ ድማ፣ መርገጽ መትከላይ እንድሕሪ ልክዕ ደይኮይኑ ኣብ መትከለይ እየ ዝጸንዕ። ኮምፕሮማይዝ ዝበሃል ዘረባታት ድማ ኣሎ። ብእንግሊሽ ድማ ኮምፕሮማይዝ። ኣብ ሓንቲ መትከል ምናልባት ጉጉይ መትከል እውን ክኸውን ይኽእል እዩ። ብጌጋ ንነዊሕ ዓመታት ክትከይድ ትኽእል ኢኻ። ደሓር ግን ክበርሃልካ ዝኽእል መንገድታት ድማ ተናዲ ማለት እዩ። እንታይ እዩ ትፍትሽ፣ እንታይ እዩ ኣብ ከምዚ ውዲቑና ደሎ ኢልካ ድማ ትፍትሽ። ሕጂ እቲ ናትካ መትከል ወይ ድማ እቲ ናትካ መርገጽ ዘይኮነ ዘድሊ፣ እቲ መርገጽ ንህዝብስ እንታይ እዩ? መርገጽ ናይዚ ምንቅስቃስ እዚስ ንህዝብስ እንታይ እዩ ክዕቅብ ዝኽእል፣ እንታይ እዩ ክዕቁቦ ዝኽእል ኢልካ ድማ ኮምፕሮማይዝ ጌርካ እቲ ርእስቲ ኮፍ ተብሎ እሞ ኣብ ጣውላ ኮፍ ኢልካ ድማ ክትፈትሖ ትፍትን። ደሓር እንታይ ይኸውን? ኮምፕሮማይዝ ትገብር። ሓደ ሓደ ደስ ዘይብለካ ነገራት እንድሕር ኣልዩ ንዕኡ ሸለል ኢልካ ምእንቲ እቲ ህዝቢ ኢልካ ከዓኒ እትገብሮ ነገር ኣሎ ማለት እዩ። እንድሕር ደኣ ብዛዕባ እቲ ህዝቢ ትሓስብ ኮይንካ ማለት እዩ። ስለዚ ናይ ብሓቂ ኣነ ከም ለበዋ ዘብላ እዚ ሲ ናይ ብሓቂ ንነዊሕ ዓመታት ሸንኮለል ደበለ እሞ ፈውሲ ዘይተረኽቦስ ፈውሲ እንተንረኽበሉስ ክንደይ ጽቡቕ ነይሩ እሞ፣ ብፍላይ ከዓ ኣብ ውሽጢ ውድባት ኮይንኩም ትንቀሳቐሱ ፈውሲ ናይዚ ሕማም እዚ ተትረኽብሉ ኮምፕሮማይዝ ጌርኩም ድማ ቀዳምነት ናብቲ ህዝቢ እንተትጥምቱስ ክንደይ ምሓሸ ነይሩ። ነቲ ሽፍታ ድማ ቀኒ እዚ ዓይነት መልእኽትታት ኢኹም ትሰዱ ዘለኹም ኮይኑ ዝስማዓኒ ዘሎ እሞ ኩላህናስ ንሕሰበሉ ደኣ ነቲ ህዝቢ። የቐንየለይ። ማይክ ናባኻትኩም። ኣይትሓዙለይ፣ ተተጋግየ ድማ ክእረም ድማ ብቐሊል ይኽእል እየ ማለት እዩ። Thank you. ኦኬ፣ ግርም። እታ መጀመርያ ንሓውና ብርሃነ፣ ሎሚ መዓልቲ እቲ ናትና ዕድመ ኣኽቢርካ ምምጻእ መጺካ፣ ህዱእ ዝኾነ ጽቡቕ ናይ ስምምዕ ናይ ምይይጥ መዓልቲ ኮይና ምውዓል ሓደ ካብቲ ዝሓለፈ ክልተ ኣኼባታት እቲ ዝሓሸ ህድኣት ዝነበሮ መዓልቲ ምዃኑ ዘሐጉስ እዩ። ንቐጻሊ እውን ከምኡ ዝኣመሳሰለ ቀጻሊ ንክኸውን ተስፋ ንገብር። እቲ ንኹልና በብግዜ ንወስዶ ዘለና ኣስተምህሮታት እውን ብቐሊል ዝረአ ነገር ኣይኮነን። ካብ ግዜ ናብ ግዜ ኩሉ እቲ ነቲ ህዝቢ ክበርሃሉ ዘለዎ እናበርሀ መጽእ ኣሎ። ብሓፈሽኡ ክረአ ከሎ እውን ኣብዚ ዝሓለፈ 3 ዓመታት ዓቢ ለውጥታት፣ ዓቢ ናይ ተመክሮታት ነንሓድሕዱ ነቲ ህዝቢ ካብ ዝተፈላለዩ ክኢላታት፣ ምሁራት፣ ምኩራት ኣባላት ናይ ውድባትን ካብ ውድባት ወጻኢ ኣስተምህሮታት ክህቡ ምጽናሕ ንቐጻልነት እውን እዚ ብዝለዓለ ክንሰርሓሉ ስለ ዝግባእ ንስኻትኩም ከኣ ምስቲ ዘለኩም ምዕባለታት ዝያዳ ንዓኹም ከተባብዕ፣ እቲ ናትኩም ምትብባዕ ከኣኒ ተመሊሱ ናትኩም ሓይሊ ከም ምዃኑ ኣሚንኩም ቀጻልነት ናይ ኣስተምህሮታትኩም ንኽትህቡ ንላቦ። ኣነ እታ ሓንቲ ከም ለበዋ ክባ ዝኽእል ብዙሕ ግዜ ንሰምዕ ዘለና እንታይ እዩ ኣብ መንጎ ሲቪካዊ ማሕበርን ኣብ መንጎ ፖለቲካዊ ውድብን ዘሎ ዝምድናታት ኣብ ዝመጽእ ዘሎ ግዜታት ምናልባት ከም ሓደ ዓብዪ፣ ሕጂ እውን ወንድሺታ ትብላ ዝጸንሐት ከማን ኣገዳሲት እያ። ስለምንታይ ኣብ መንጎ ህዝብን ሃገርን ዘሎ ዝምድናን ፍልልያትን እውን ብንጹር ክበርህ ኣለዎ። ስለምንታይ እተን ቅርጻ ናይ ሓደ ኣሰራርሓ ኣብ መንጎ ፖለቲካዊ ውድባትን ሲቪክ ማሕበርን ኣቐድም ኣቢለ ገሊጸያ ነይረ። ኩሉ ግዜ ክትመሃርወን ዘለኩም፣ ኩሉ ግዜ እተን ዝተመላሊሰን ሸኮለል ዝብላ ዘለዋ ነገራት ኣብዚ ዝሓለፈ ክልተ፣ ሎሚ እውን ሳልሳይ መዓልቲ እዩ። ገለ ነገር ተማሂርኩም ክትኮኑ ተስፋ ገብር። ኩልና እውን ስለ ተማሃርና ንዑታት እውን ሃገርን ህዝብን ከመይ ትርእዮ ዝብል እውን ኣስተምህሮታት ንኽህቡ ካልኦት ክኢላታት ከነመጽእ ኢና። ስለዚ ኩሉ ግዜ ኣብ ጉዕዞታትና ክንመሃሮ ዘለና እንታይ እዩ? እቲ ሰብ ብብዝሒ ኣብ ግጉይ መገዲ እናሓዞ ዝኸይድ ዘሎ ዝያዳ እቲ ጉድለታት እንታይ ኣበይ ቦታታት እዩ ዘይበርሃሉ ዘሎ፣ እንታይ እዩ እቲ ሽግራት ዘለዋ እናለለኹም ከድኩም ንዐአን ዝያዳ ኣብ ጉዕዞታትና ዙረት ክንገብር ኢና ትብሉ ዘለኹም እተን ተደጋጋሚ ሕቶታት ብኣንጻርካ ይኹን ብጎንኻ ይኹን ብቕድሜኻ ይኹን ብድሕሬኻ ዘሎ ሽግራት እናለሌኻ ምኻድ ኣገደስቲ እየን። ስለምንታይ እዚ ኣብቲ ጉዕዞታት ናይዚ ሕጂ ንርእዮ ዘለና ነነፍሲ ወከፍ መድረኽ ናተን ናይ ዘይምርዳእ ጉዕዞታት ሒዘን መፅአን እየን። ስለዚ ነዚ ኣብ ግምት ክትእትዎ ተስፋ ገብር ወኸማን ኣዳህቦ ዝያዳ እውን ኣቓልቦታት ክትገብሩ ነቲ መግለፂ ዝህብ ዘሎ ጥራሕ ዘይኮነሲ ካልኦት ነቲ ኩነታት ዝዕዘቡኒ ዝከታተሉ። እዚኣ ካብ ምንታይ እያ ንዝርያ፣ ካብዚ ናይ ስፖርት ኣብ ንገብረሉ ዝነበርና ግዜ፣ ኮሚሳርያት ደ ካምቦ ዝበሃሉ ነይሮም። ናብቲ ናይ መነኻ ትብሎ ኣልቢትሮ ዘይርእዮ ዋ ካልኦት እውን ክርእይዎ ዝኽእሉ ነቲ ሜዳ ዝከታተሉ ማለት እዩ። ሕጂ እንታይ ማለት ኣነ ከምኡ ክትገብሩ ምንፈተኹ። ስለምንታይ ኩሉ ግዜ ኣኼባ እትገብርሉ ካልኦት ናትኩም ነቲ ዝግበር ዘሎ ጉድለታት ንድሕሪ ሕጂ እቲ ሰብ ዘይበርሃሉ ንድሕሪ ሕጂ ኣስተምህሮታት ክወሃቦም ዝግብኦም ነገራት እዚታት ኣብ ግምት እናእትኹም ከድኩም ኣብ ጉዕዞታትኩም ዝያዳ ቅሩብነትን ኣድማዒ ግደ ናይ ክፃወትን ዝኽእል ዓቕምታት እናጥሪኹም ኣብ ምዕቡል ደረጃ ክትሰጋገሩ ዝብል፣ ምኽንያቱ ኣነ ካብቲ ኩሉ ግዜ ዝዕዘቦታት እየ ዝነግር ዘለኹ። ምናልባት ኣብዘን ሰለስተ መዓልቲ ተደጋገምቲ ወላ 100 ግዜ ነጊርካዮም፣ 100 ግዜ ተነጊረን ወላ መፍትሒ እውን ብዙሕ ግዜ ትግበን ነይሩ። ስርርዕ ኣይበለን እዩ። ኣይኒ፣ ካብ ስርርዕ ወፂና ዘይስርርዕ፣ ብዘይ ምስርርዕ ክኸዱ እንታይ ክገብሩ ከም ዝደለዩ ገለ ዝበሃል ክውን ብዙሕ ግዜ ተደጋገም ነይራ። ወላ ሎሚ ከማን ከይተረፈ መፍትሒ ዝገልፃ ነይሩ። ግን እዚታት፣ ከምዚ ኸናብ ዝበሃል ምሽ ነይሩ። ሓደ ብዕራይካ ኩሉ ግዜ ክትሓርስ ከለኻ፣ ዝኣብየካ ምኽናብ ማለት እዩ። ኸናብ ዝብሎ ከምኡታት ዓይነት ብዙሕ ንርኢ። ወላ ኣብ ጉዕዞታት 10 ግዜ ጥራሕ 3 ዓመት ዝደጋገምናዮ ክሳብ ሎሚ ክርድእዋ ዘይደልዩ 10 ግዜ ዝደጋግምዋ መሰሉ ትበሃል። እዛ መሰል እዚኣ ከመይ ዝገይረ ጥፋልና፣ እዚኣ መሰል ትበሃል ዝገይረ ጥፋያ ጥራሕ እየ ዝብል ዘለኹ ኣነ። ስለምንታይ መሰል ኣብ ዘይቦታ መሰል ከም ዘይኮነት ሰብ ክፈልጣ ኣለዎ። መሰል ኣብ ዝኾነ ዓይነት መሰል ኢልካ ክትዛረብ ከለኻ መሰል ዝበሃል የለን። መሰል ኣሎና መሰሉ እዩ ዝበሃል እንተኮይኑ ኣብ ዓድኻ ከድካ ከበሮ ከም ቃሕ ዝበለካ ዘይተሃርም። መሰል ዝበሃል ብሕጊ እዩ ዝረጋገፅ። መሰሉ እዩ፣ መሰሉ እዩ። መሰልካ ዝበሃል ናይ ምዕግርጋር እያ እዛ መሰል እዚኣ። መሰል ዝበሃል ብሕጊ ዝኸውን ጥራሕ፣ ካልእ የለን። ዝኾነ ኮይኑ ኣነ እንታይ ዝብል ሓውና ብርሃነ የቐንየልና፣ የቐንየልና። ሓደ ዓብ ኣስተምህሮታት መፂኡ፣ ዝወሰድናዮ ዓብ ኣስተምህሮ እዩ። ስለዚ ካብቲ ዝሃብካና ከዓኒ ቀጻልነት ናቱ ኢና ንደሊ። ወኸማን ብዝኾነ ዓይነት መዐቀኒታት ኣና ከም ሃገራዊ ሓይሊ ንስኹም ትኹኑ EPDP፣ ነቲ ጠፊኡ ዘሎ፣ ነቲ ተዓዋቲ፣ ነቲ ህልውና ናይ ኤርትራ ዝገልጻ ሃገራዊ ሓይሊ ጥራሕ። ንሃገራዊ ሓይሊ ከዓኒ ፈቲና ጸሊእና ዝኾነ ይኹን ኣብ ሃገር ዳርጋ 98% ሃገራዊ ሓይሊ ነዚታት ክስዕሮ ዝኽእል ማንም ሰብ ከም ዘየሎ ንፈልጥ ኢና። ንሕና እዚ ቃልስና እዚ ዕዉት ከም ዝኾነ ንፈልጥ ኢና። ብዘይ ቃል ዓለም ዕዉት ዝገብሮ ከዓኒ እቲ እምነትን እቲ ኣረኣእያ ናይ ውሽጥን ኣብ ደገን ዘሎ ህዝቢ ኤርትራ እዩ። ነዚ ሸንኮለል ዝብሉና ንነብሶም ሸንኮለል እንተዘይኮይኑ ንዓና ሸንኮለል ዘብል ኣብ ዝኾነ ይኹን ግዜ የለን። ምኽንያቱ ሓቂ ኣብ ሃገር ኤርትራ፣ ኣብ ህዝቢ ኤርትራ፣ እዚ ሎሚ ኣብ ህዝብና ክዝርጋሕ ዝደሊ ዘሎ፣ ሓሶት፣ ሓሶት መዋእላ ሓጻር እያ። ሓሶት ከዓኒ ኣብ ሕጊ ዘይብሉ ጥራሕ እያ ትነግስ። ሕጊ እንተዝነብረና፣ ሕጊ እንተዝነብረና ኣብ ዓዲ ይኹን ወላ ኣብ ወጻኢ ህዝቢ ኤርትራ ምተኣከበ፣ ሰራቂ ምተፈልጠ፣ ሓሳዊ ምጠፍአ፣ እታ ሽግ ናይ ሓቂ ኸዓ ምተወልዐት። ኩላቶም ንሓቂ ዘይደልይዋ ሕጊ ጽሉ። ሕጊ ንግበር ተበልካዮም ዝኣብዩ ዘለዉ ሕጊ ከም ተሓንቆም ስለ ዝፈለጡ እዮም። ስለዚ ነቶም ንሃገርና ክንቃለስ ዘለና ኢና፣ ህልውና ናይ ሃገርና ከነረጋግጽ ኢና ዝብሉ ጸሓይ በሪቓ እያ፣ ቀሪባ እያ፣ ቀሪባ። ነታ ጸሓይ ትዓርበሎም ዘለዎ ኢሎም ጥራሕ ኢና ንብል። የቐንየለይ። ኣብ ቀጻሊ ኸኣ ጽቡቕ ዕድል ንኽጓነፈኩም ንምነ። የቐንየለይ። ማይክሮፎን ንሓውና ብርሃነ ሓዲገ ኣለኹ። የቐንየለይ ጆኮር። ኣነ እውን ነቲ ዝሃብካዮ መደምደምታ ካብ ኣቦታተይ ዝሰምዖ ስኒ ድሕሪ ዋጣ ዝዋጥስ ኣይክዋጥን ከውጠጥ እየ ዝበሃል ኩሉ ተጥዑም ኢልካ ኢኻ። የቐንየለይ። ብሓፈሻ ግን እንታይ ክብል እየ ዝደሊ፣ መጀመርታ ፍሉይ ኣኽብሮትን ምስጋናን ነዚ ሩም እዚ ዝፃወቶ ዘሎ ተራ ከቕርብ ይፈቱ። በርትዑ፣ ኣጆኹም። ሓጋዚ ኣብ ቃልሲ ኣበርክቶኹም ከዓ ዝነኣስ ኣይኮነን፣ ዓብዪ እዩ ክብል ይፈቱ። ካልኣይ ንኩልኹም ኣሕዋት ኣሓት ካብ ግዜኹም ጉዳይ ሃገር ዕዘት ብምሃብ ኮፍ ኢልኩም ለይቲ ዘለኹም፣ ቀትሪ እንተኾንኩም እውን ስራሕኩም ወይ ካልእ ማሕበራዊ ጉዳይ ገዲፍኩም ሂን ምሂን ኣብ ዝበሃል መኣዲ ቃልሲ ተረኺብኩም ርእይቶ ክትህቡ፣ ክትወስዱ፣ ክትምህሩ፣ ክትመሃሩ፣ እዚ ዓብዪ ጸጋ እዩ። ምስጋና ከቕርበልኩም እፈቱ። ብልቢ እቲ ብዝተፈላለየ ኣሕዋት ዝቐርብ ዝነበረ ንመብርሂ ድዩ ወይ ንኽፈልጡ ኢሎም ዘቕርቦ እውን ንዓይ ዓብዪ ኣስተምህሮ፣ ዓብዪ ቁም ነገር፣ ኣብ ናይ መጻኢ ዘካየዶ ቃልሲ ከዓኒ ሓጋዚ ሓይሊ ዝኾነኒ ከም ዝረኸብኩ እየ ዝፈልጥ። ከም ሰብ ምናልባት ኣብቲ ዝህቦ ዝነበርኩ መልስታት ወይ ገለጻታት ወይ መብርሂታት ኮነ ኢለ ኢንተንሽናሊ ንሰብ ክሃሲ ወይ ክጎድእ ኢለ ዝገበርክዎ ኣሎ ኣይብልን። ከምኡ ከስምዕ ዝኽእል፣ ከምኡ ስምዒት ዝፈጠረሉ እንተ ሓው ወይ ሓፍቲ እንተ ደኣ ኣልዮም ከኣ ብንጽህና እየ ዝብለኩም ዘለኹ፣ ይቕሬታ። ብዝተረፈ ኣነ ወይ ብሓፈሻ ንሕና እዚ ምንቅስቓስ እዚ ሕጂ እውን እንተኾነ ዓብዪ ብድሆ ኣቂምና ምህላው ይረኣየና እዩ። ምሳኹምን ከማኹምን ዝኣመሰሉ ኮይንና ኸኣ ነቲ እንሓስቦ ዘለና ክውን ክንገብሮ ጋህዲ ክንኸውን እምነትናን ዕግበትናን እዩ። ስለዚ ኣብ መወዳእታ ብሓፈሻ ጽቡቕ፣ ልዙብ፣ መሃሪ ሓሳባት እትለዋወጠሉ ምሸት እዩ ነይሩ። ሕጉስ እየ። ብፍላይ ከኣ እቶም ስክፍታታት ንሕና ኣብ EPDP ጸኒሕናስ ምስ EPDP ከም ባእሲ ዝፈጠርና ጌርኩም ዝጽበየኩም፣ ሕጂ እውን ደጊመ ንሕና EPDP ጸላኢና ኣይኮነን። EPDP ብጾትና፣ ኣሕዋትና፣ እነኽብሮም መቓልስትና ዝጸንሑን ሕጂ እውን እንተኾነ ዝቃለሱ ዘለውን ንጽባሕ እውን እንተኾነ መቓልስትናን ክኾኑ እንትምነዮን እንጽበዮን እዩ። ስለዚ ብሸነኽና ጽልኢ የብልናን፣ ቂም የብልናን። ጽልእን ቅርሕንትን ወጊድ ኢልና ፍቕርን ስኒትን ልዕሊ ኩሉ ከኣ ሃገርን ህዝብን ረብሓ ማእከል ዝገበረ ኢድ ንኢድ ተተሓሒዝና ሓቢርና ንመርሽ ክብል እየ ዝፈቱ። እምነትና ንሱ እዩ። ብተግባር ከኣ ንኸነሰንዮ እንቃለሰሉ ስልቲ እውን ንሱ እዩ። ስለዚ ደጊመ የቐንየለይ ሓው ጆከር፣ ነቲ ዕድመ ይኹን ንኣስተናግዶኻ ይኹን ንኣቀራርብኡ ይኹን ዋላ ኣብቲ ዝተሓለፈ ኩሉ ክሪኦ እንከለኹ ከኣ እዚ ክምዕብል ዘለዎ ኣገባብ ኣተሓሕዛ እዩ። ብዙሓት ከኣ ክጥቀምሉ እዮም ዝብል እምነት ኣለኒ። ደጊመ የቐንየለይ። ብሩኽ ለይቲ፣ ልዋም ለይቲ ይግበረልኩም። ማይክ ፍሪ።